ገይረ ማለት እዩ። ናይ 2003 ናይ ኤርትራ ናይ ዞባ ማእከል ቻምፒዮን እየ። ኣብ ዙር ኤርትራ እውን ኣብ ክልተ ግዜ ተወዳዲረ ኣለኹ ማለት እዩ። ኣብ ውድድር ናይ ብሽክለታ ይኹን ዋላ እውን ናይ ካልእ ዓይነት ዓውዲ ስፖርት ዲስፕሊን ኣገዳሲ እዩ ማለት እዩ። ሕጂ እቲ ዲስፕሊን ኣብ ስፖርቲ ሒዝናዮ ዝጸናሕና ወይ እውን ንኸደሉ ዝነበርና ኣብቲ ህይወት እውን መሪሑና ከይዱ እየ ዝብሎ። እንድሕር ደኣ እቲ ትሰርሖ ዘለኻ ስራሕ ደየኽስበካ እንተዘይኮይኑ፣ ምኽንያቱ ኣብቲ ጣውላ ዝጸሓፍካዮ ኣብቲ ባይታ ወይ እውን ፕራክቲካሊ ክትሪኦ ከለኻ ካልእ ኮይኑ ምስ ዝጸናሓካ ድማ ግዜ ከይወሰድካ ክትቅይር ኣለካ፣ መገዲ ክትቅይር ኣለካ። ሕጂ ገሊኦም ኣሕዋትና ኣለዉ ኣብቲ ናይ ዓቢ ኤርፖርት ስራሕ ኣሎ ኣብዚ ዓዲ፣ ካብ ኣፍሪቃ ዳርጋ ብዕቤቱ ቀዳማይ ክኸውን ዝኽእል ይስራሕ ኣሎ። ሕጂ ኣብቲ ከባቢኡ ሕጂ መሬት ሕሱር ስለ ዘሎ ኣብቲ ከባቢኡ ሕጂ ዝገዝኡ ኣሕዋትና ኣለዉ። ሕጂ ጽቡቕ እዩ፣ ጽቡቕ እንታይ ዝበሃል እዩ፣ ኢንቨስትመንት እዩ። ግን ምናልባት ግን ድሕሪ 2-3 ዓመት ምስ ተሰርሐ እቲ ኤርፖርት እዚ ሆቴል ስርሕዎ ወይ እውን ኮመርሻል ስለ ዝኾነ ስርሕዎ ክብልዎም ስለ ዝኾኑ ዞኒንግ ክቕየር ይኽእል እዩ፣ ሕጊ ክቕየር እዩ። ግዴታ ክቕየር ስለ ዝኾነ ኣነ እንታይ እየ ዘማኽሮም ክዳለዉ ከም ዘለዎ። ብፍላይ ኣብዚ ናይ ሕርሻ ብዙሓት ዝኸስቡ ኣለዉ፣ ብዙሓት ተዓወቱ ማለት እዩ ዝኸሰቡ፣ ብዙሓት ከዓ ዝኸሰሩ ኣለዉ። ሓደ ክልተ ስለ ዝሰምዕ ወላ ኣነ ማለት እዩ። ስለምንታይ እዮም ከሲቦም፣ ስለምንታይ እዮም ከሲሮም ኣነ ብዙሕ ክፈልጦ ኣይከኣልኩን፣ ኣናላይዝ ኣይገበርኩሉን። ኣነ ዝነጥፈሉ ዓውዲ ከዓ ስለ ዘይኮነ እዩ። ሕጂ ኣብኡስ ኤግዛክትሊ ከመይ ከመይ እዩ እቲ ኣካይዳ እቲ ናይ ሕርሻ ዘሎ ናትካ ቁሩብ? እቲ ቀዳማይ ፐርፐስ ናተይ ናብዚ መምፅኢ ባይ ዘ ወይ ከይረሳዕኩልካ ንደቀይ ማለት ኣብዚ ከዕብዮም ኢለ እየ ወሲነ ናብዚ መፅእ። ይኣኽለካ እዩ እቲ ብኤሮጳ ሲ ነዊሕ ምስ ፀናሕካ ብፍላይ ፋሚሊ ምስ መስረትካ ናብ ዓድኻ ኢኻ ትብል። እቲ ኩነታት ኣብኡ ምቹእ ስለ ዘይኮነ ምስ ናይቲ ፋሚሊ ዝተተሓሓዘ ማለት እዩ። ኣፍሪቃ ዶ ኣሜሪካ ገለ ዝብል ኣፍሪቃስ ምስዘን ናይ ምዕራብ ሃገራት ምውድዳር እዩ። ኣብ ኪጋሊ ዝቕመጥ ሰብ ኤውሮጳ በጺሑ ዘይፈልጥ ክዛረቦ ብቴዎሪ እዩ ዝዛረቦ ወይ መጽናዕቲ ዝወሰደሉ ክኸውን ይኽእል። ብግብሪ ግን ኣይረኣየን ኣሎ። ኣነ ንስኻን ካብ ኤውሮጳ ኢና መጺና። ብናትካ ከም ኤማ ግን ኣየናይ ይበልጽ ክትብል ትኽእል? ሰላም ሰላም ኣሕዋት፣ ከመይ ቀኒኹም? ሰላም ክትኮኑ ተስፋ ገብር። ብዙሕ እኳ ጠፊእናኩም ኢና። ናይዚ ኩሉ ዝጠፈእናኩም ደበስ ክኾነና ግን ሓደ ኢንተርቪው ወይ ዕላል ጥራይ ዘይኮነ ናይ ኣርባዕተ ሓሙሽተ ሰባት ዝኣክል ዕላል ጌርኩም ክትሓስብዎ ደስ ይብለኒ። እቲ ምኽንያታት እንታይ እዩ? ሓውና ኣማኑኤል እያሱ ኣሎ ኣብዚ፣ ባዕሉ መላለይ ክህበና እዩ። ሓፈሻዊ ግን ኤማ ኣብ ብዙሕ ነገራት ዝነጠፈ ብዙሕ ኮንትሪቢሽን ዝገበረ እዩ እሞ ኤማ መን ከም ዝኾነ ደሓን ንሱ ከዕለና እዩ። ካልኣይ ክፋል እውን ክህልወና እዩ። ኣዝዩ ኣገዳሲ ዝኾነ ኣብቲ ፋርሚን ናይ ሕርሻ ቦታታት ከድና እውን ብዙሕ ሪከርድ ቪድዮ ክንገብረልኩም ኢና ኣብ ቀጻሊ። ንሕጂ ግን ናብ ኤማ ከስግረኩም። ኤማ ሓውና እንቋዕ ብደሓን መጻእካ፣ ዕድመ ነኽቢርካ ምጻእካ ብልቢ ብስመይን ብስም ኣባላት ፊደል ፋይናንስ ከመስግነካ ደሊ። ኣሕጽር ኣቢልካ ኤማ መን እዩ እንተትነግረና ጽቡቕ ነይሩ። ቴንክ ዩ ብርሂን። ብመጀመርያ ንዝገበርካለይ ዕድመ ከመስግነካ ይፈቱ፣ ንዓኻን ንመሳርሕትኻን ከመስግነካ ይፈቱ። መጀመርያ ሽመይ ኣማኑኤል እያሱ ይበሃል። ኣብ ኤርትራ ተወሊደ፣ ኣብ ከተማ ደቀምሓረ ማለት እዩ ዓብየ። ድሕሪኡ ናይ ብሽክለታ ውድድር ናይ ማውንቴን ኣብ 98 መፋርቕ ጀሚረ። እቲ ናይ ብሽክለታ ውድድር ጽቡቕ ስለ ዝኸደ ድማ ናብ ከተማ ኣስመራ ከይደ ኣብ ናይ ጋንታ ሬሲ ናይ ማእከሎት ጀሚረ ማለት እዩ። ብድሕሪኡ ድሕሪ ዓመት ትኸውን ድማ ናብ ጋንታ ኣስቤኮ ተሰጋጊረ። ኣብኡ ንነዊሕ ን4-5 ዓመት ትኸውን ናይ ብሽክለታ ኣክቲቪቲ ገይረ ማለት እዩ። ናይ 2003 ናይ ኤርትራ ናይ ዞባ ማእከል ቻምፒዮን እየ። ኣብ ዙር ኤርትራ እውን ኣብ ክልተ ግዜ ተወዳዲረ ኣለኹ ማለት እዩ። ኣብ 2004 ከዓ ናብ ኢሮጳ መፅየ ማለት እዩ። ኣብ ኢሮጳ ቅድም ብሽክለታ ኣብ ኢሮጳ ቀፂለዮ። ፅቡቅ ዝኾነ ውፅኢት እውን ኣምፅየሉ። ናይ ውሽጣዊ ድሌት ናይ ትምህርቲ ስለ ዝነበረኒ ግን ካብ 2005 ሞር ናብ ትምህርቲ ክዝንብል፣ ናብቲ ትምህርቲ ድሌተይ ሞር ኮይኑ ስለ ዝረኸብኮ ኣብ ትምህርቲ ክቕፅል ወሲነ። ናይ 4 ዓመት ናይ ኤሌክትሪካል ኢንስታሌሽን ሞያ ወሲደ። ብድሕሪኡ ክሰርሕ ጀሚረ። እሱ እውን እኹል ኣይነበረን። ኤሌክትሪካል ኢንጂኒሪንግ ክወስድ ኣለኒ ብምባል ድማ ናይ 5 ዓመት ናይ ኤሌክትሪካል ኢንጂኒሪንግ ትምህርቲ ተማሂረ። ኣብ ዓቢ ዝኾነ ናይ ኢንተርናሽናል ካምፓኒ ልዕሊ 500 ሰራሕተኛታት ዘለውዎ ድማ ን13 ዓመት ዝኣክል ብናይ ኤሌክትሪካል ኢንጂኒሪንግ ከምኡ እውን ብናይ ሶላር ሲስተም ዘለዎን ስማርት ሆም ኢንስታሌሽን ካብ ናይ ሬዚደንሻል፣ ኮመርሻል፣ ኢንዳስትሪያል ክነጥፍ ጸኒሐ ማለት እዩ። ሕጽር ብዝበለ ነዚ ይመስል። ኣብ ቅድሚ ዓመትን ፈረቓን ከዓኒ ካብ ኢሮጳ ናብዚ ናብ ሩዋንዳ፣ ናብ ሃገረ ሩዋንዳ ናብ ኪጋሊ መጺአ፣ ሕጂ ኣብ ኪጋሊ ይቕመጥ ኣለኹ ማለት እዩ። ንምልላይ ዝኣክል ነዚ ይመስል። ኣብዚ ግዜ እዚ ኣብ ኪጋሊ ትቕመጥ ኣለኻ። እዚ ኩሉ ግን ናይ ሳይክሊንግ ተመክሮ ወይ ኤክስፔሪየንስ ኣለካ። ኣብ ኤውሮጳ ከይድካ እውን ናይ ኤሌክትሪካል ኢንጂነሪንግ ከም ዝበልካ ናይ ሶላር ኢንስታሌሽን ኩሉ ተማሂርካ። ኣብዚ ግዜ እዚ ከዓ ኦፍ ኮርስ ኣብ ሩዋንዳ ኣብ ኪጋሊ ትቕመጥ ኣለኻ ማለት እዩ። ሕጂ ኣብዚ ግዜ እዚ ንክትበጽሕ ኦፍ ኮርስ ብኮርሶ ጀሚርካዮ። እቲ ኮርሶ ብዙሕ ሓጊዝኒ ትብል ዶ? ኣብ ዘለኻዮ ደረጃ ኦፍ ኮርስ ጽንሕ ኢልና ክንመጾ ኢና። ናይ ሩዋንዳ ወይ ከዓ ናይ ሩዋንዳ ዶ ናይ ኤውሮጳ ዝብል ሕቶታት ብሕጂ ክመጸና እዩ። መጀመሪ ግን ማለትሲ ቁሩብ ሓጊዝካ ዶ? ብኸመይ መገዲ ዲስፕሊን ድዩ ሓጊዝካ? ዕዉት ንክትከውን ዝሓገዘካ ነገርስ ናይ ኮርሶ እንታይ ተራ ተጻዊቱ ትብል ኤማ ሓውና? እወ፣ ትኽክል። ጽቡቕ ኣለኻ። ምኽንያቱ ናይ ኮርሶ ኩሉ ግዜ፣ ኮርሶ ማለት ውድድር እንድዩ። ውድድር ከኣኒ ንኽትዕወት ትገብሮ ስራሕ፣ ንኽትዕወት ትገብሮ ጻዕሪ ቀሊል ኣይኮነን። ሕጂ እዚ እንታይ እዩ ድሓትት? ልምምድ ጥራይ ኣይኮነን ድሓትት። ካብ ልምምድ ጀሚሩ መግብኻ እንታይ ትምገብ፣ መኣስ ተዕርፍ፣ እዚኣቶም ዘጠቓልሉ ስለ ዝኾነ፣ ሕጂ ኣብ ውድድር ናይ ብሽክለታ ይኹን ዋላ እውን ናይ ካልእ ዓይነት ዓውዲ ስፖርት ዲስፕሊን ኣገዳሲ እዩ ማለት እዩ። ሕጂ እቲ ዲስፕሊን ኣብ ስፖርቲ ሒዝናዮ ዝጸናሕና ወይ እውን ንኸደሉ ዝነበርና ኣብቲ ህይወት እውን መሪሑና ከይዱ እየ ዝብሎ። ብፍላይ ካብ ኩሉ ነገራት እዩ፣ ስፖርቲ ካብ ሕማቕ ነገራት የልግሰካ እዩ። ስፖርቲ ሲ ብጠባይካ እሩም ንኽትከውን፣ ናብ ዘድልየካ ዘየድልየካን ኣይትኸይድን ኢኻ። መኣስ ትድቅስ፣ መኣስ ትበልዕ ስለ ትፈልጥ፣ እቲ ናይ ስፖርት ህይወት ሲ ንቐጻሊ ዘሎ ህይወትካ ትኽ ኢልካ ንኽትከይድ ወይ እውን ካብቲ ጽቡቕ ዝኾነ መገዲ ንኸይትወጽእ ቀይዱካ እዩ ዝኸይድ። ብፍላይ ንዓይ ከም ሰብ ክሪኦ ከለኹ ክሳብ ሕጂ እቲ ናይ ቀደም ዝነበረ ናይ ስፖርቲ መገዲ እሱ ብዙሕ ኣበርክቶ ገይሩለይ እየ ዝብል ኣብ ህይወተይ ማለት እዩ። ኦኬ፣ ብጣዕሚ ጽቡቕ። ጽቡቕ፣ ኤማ፣ ኣብዚ መእተዊ ከም ዝሃብክዎ ዳርጋ ሰለስተ፣ ኣርባዕተ፣ ሓሙሽተ ኢንተርቪው ከም ዝገብር ዘለኹ ውሰድዎ ዝበልኮ፣ ምኽንያቱ ዋላ ቀዲምና ከምቲ ዘዕለልኩኻ፣ ብዙሕ ነገራት ኢኻ ሰጊርካ፣ ኣብ ብዙሕ ኢኻ ነጢፍካ። ኣብዚ ግዜ እዚ ኸኣ ኣብ ዝተፈላለየ ዓይነት ቢዝነሳት ትነጥፍ ኣለኻ። ጽቡቕ ጌርና ክንዛረበሉ ዘለና እዚኦም ተዓዘብትና፣ ብፍላይ ከኣ ኣብቲ ናይ ውልቃዊ ዕብየት፣ ኣብቲ ናይ ፋይናንስ፣ ኣብቲ ናይ ገንዘብ ዘተኮረ ዝደለና ኢና ኣብዚ ቻነል ተኣኪብና ዘለና ሓፈሻዊ ማለት እዩ። ሕጂ ኣብ ኪጋሊ ወይ ከኣ ኣብ ሩዋንዳ ብሓፈሻ ኣብ ሪል ስቴት፣ ገለ ክፋል ናይ ሪል ስቴት ትነጥፍ ኣለኻ፣ ኣብ ናይ ኣግሪካልቸር ትነጥፍ ኣለኻ፣ ፖልትሪ ማለት እዩ፣ ኣብ ናይ ሕርሻ፣ ኣብ ካልእ እውን ናይ ሶላር ትነጥፍ ኣለኻ። ሓፈሻዊ ኣብ ከመይ ከመይ ትነጥፍ ከም ዘለኻ ብኣፍካ እንተትገልጸልና ብጣዕሚ ደስ ምበለና ነይሩ። ምክንያቱ እንታይ ንምባል እየ፣ ብዙሕ ክኸስቡ ክእሉ እዮም። ሰለስተ ኣርባዕተ ዝበልክዎ ገሊኦም ናይ ሶላር ጥራይ ተምጺእካ ናይ ሶላር እዩ ክዛረብ ዝኽእል፣ ናይ ንዓይ ተምጺእካ ናይ ፋይናንስ ጥራይ ክዛረብ ዝኽእል። ሕጂ ከምኡ እዩ፣ ኣብ ናትካ ግን ናይ ሰለስተ ኣርባዕተ ተጠርኒፉ ስለ ዝኾነ ብዙሕ ክሕግዘና ይኽእል እዩ ዝብል እምነት ስለ ዘለኒ። ጽቡቕ ኣለኻ፣ ጽቡቕ ሕቶ እዩ። ባይ ዘ ወይ ኣነ ኣብ ሩዋንዳ ዓመትን 6 ወርሕን ገይረ ኣለኹ። ኣብዚ ዓመትን 6 ወርሕን ድማ ኣብ ዝተፈላለዩ ዓውድታት ይነጥፍ ኣለኹ ማለት እዩ። እቲ ቀንዲ ናተይ ፕሮፌሽን ከምቲ ዝበልኩኻ ኤሌክትሪካል ኢንጂነሪንግ እዩ። ካብ ናይ ሬዚደንሻል ጀሚርካ ናይ ኮመርሻል ክሳብ ዓበይቲ ኢንዳስትሪያል ኢንስታሌሽን እዩ ማለት እዩ። ከምኡ እውን ሶላር ሲስተም፣ ሶላር ሲስተም ኣብ ኤውሮጳ ከም ዝረኣኻዮ ንነዊሕ ዓመት ክስርሓሉ ዝጸንሐ፣ ሕጂ ግን ኤውሮጳውያን ጥቕሙ ተረዲእዎም ብብዙሕ ዝጥቀምሉ ዘለዉ ግዜ ኢና ዘለና። ከምኡ ስለ ዝኾነ ድማ ኣብዚ ኣብ ኣፍሪቃ ምስ መጻኹ፣ ሕጂ ናብ ሩዋንዳ ምስ መጻኹ፣ እቲ ናይቲ ቴክኖሎጂ ወይ እውን ናይ ሶላር ሲስተም፣ ናይ ስማርት ሆም ኢንስታሌሽን ዝብል ቁሩብ ድሕር ኢሉ ስለ ዘሎ፣ ዛትስ ዋይ ሕጂ ኣነ ናብቲ ናተይ ዓውዲ ጥራይ ኣተኪረ ክሰርሕ ዘይመረጽኩ ንግዚኡ ማለት እዩ። ናብዚ ዓዲ ምስ መጻኹ ናይ ቢዝነስ ሪሰርች እየ ገይረ። ኣብዚ ዓዲ ሲ እንታይ ክሰርሕ ይኽእል? ኩሉ ግዜ ሰብ ቢዝነስ ክኸፍት ከሎ ወይ እውን ቢዝነስ ክጅምር ከሎ ንመኽሰብ ኢሉ እዩ ዝጅምር። ስለዚ ኣብ ኩሉ ዓዲ ድማ ዝተፈላለየ ዓይነት ፕሮፊት ክትገብር ትኽእል ወይ እውን ዝተፈላለየ ዓይነት ቢዝነስ ኣሎ። ኣብዚ ምስ መጻኹ ሪሰርች እየ ገይረ። ኣብዚ ዓድስ እንታይ ዓይነት ቢዝነስ ሰሪሕካ ወይ እውን ጌርካ ክትዓቢ ትኽእል ወይ እውን ገንዘብ ከተእቱ ትኽእል ብዝብል ሕጂ እዚ ናይ ፖልትሪ ናይ ቺክን ማለት እዩ፣ ናይ ስጋ እየ ኣነ ዘፍሪ። ናይ ፖልትሪ ናይ ሌየርስ ኣሎ፣ ናይ እንቋቑሖ ፖልትሪ ከዓ ናይ ስጋ ኣለዋ ማለት እዩ። እዘን ናይ ስጋ ቀልጢፈን እየን እንዳዓብያ። ሕጂ ብካውንቲቲ ብብዙሕ ልዕሊ 10፣ 20፣ 30 ሽሕን ኣብ ወርሒ ክልተ ወርሒ ተውፅእ ማለት እዩ። ሕጂ እሱ ኣነ ክሰርሕ ይኽእል። 2000 ቺክን ደርሁ። ኖ፣ ኖ፣ 20 ሽሕ ቺክን። 20 ሽሕ ቺክን ኣብ ወርሒ። 20 ሽሕ ቺክን ከተውፅእ ትኽእል ኢኻ። ምክንያቱ እቲ ናታተን ፔሪየድ ወይ እውን ናታተን ባች ናይ ሽዱሽተ ሰሙን እዩ፣ which means 45 መዓልቲ እየን ዝበፅሓ። ሶ እዚ ኩሉ ሆቴላት፣ እዚ ኩሉ ሬስቶራንታት ድማ ብአአን እዩ ዝጥቀም። ዛትስ ዋይ ሕጂ ብማስ ዝኾነ ፕሮዳክሽን ፕሮፊት ክትረክብ ትኽእል ኢኻ ስለ ዝበልኩ ናብዚ ናይ ፋርሚንግ ጎኒ ጎኒ ነቲ ናተይ ኢንጂነሪንግ ክሰርሓሉ ጀሚረ ማለት እዩ። እዚ ፋርሚንግ ከዓኒ ቴክኖሎጂ ዘማልአ ማለት እቲ ፋርሚንግ ብዙሕ ኤነርጂ ዘድልዮ ስለ ዝኾነ እሱ ሕጂ ፉል ፓወር ሶላር ገይረ እየ ጀሚረ። ካብ ደገ ዝመፀ ቺለር ኣለኒ፣ ዓቢ ገዛ ማለት እዩ። ቺለር ማለት? ቺለር ማለት እዚ ኮልድ ሩም ማለት እዩ። ነቲ ስጋ ምስ ተሓረደ ስሎተር ምስ ኮና ፀፊፈን ፓክ ኮይነን ናብቲ ኮልድ ሩም ይኣትዋ። እቲ ቼይን፣ ኮልድ ቼይን ክህሉ ግዴታ ስለ ዝኾነ ኣብቲ ስቶር ናትካ ተቐምጠን ማለት እዩ። ኣብ ኦርደር ዝተወሰነ ግዜ ከዓኒ ኦርደርካ ደሊቨር ትገብር በቲ ናይ ኦርደር ዴት መሰረት። ስለዚ እቲ ናይ ፋርሚንግ ነዚ ይመስል። ፅቡቕ እውን ጀሚሩ ይኸይድ ኣሎ። ተወሳኺ እቲ ናተይ ሞያ ናይ ሶላር ሲስተም እውን ይሰርሓሉ ኣለኹ። ኣለዉ ድገብረሎም፣ ድሰርሓሎም፣ ኢንስታሌሽን ድገብረሎም ኣለዉ ክላየንትስ። ግን ስቲል ኣብ ኣፍሪቃ ቁሩብ ናይ ርድኢት ናይ ሶላር ሲስተም ምስዚ ኩሉ ጸጋ ናይ ባህርያዊ ናይ ጸሓይ ተውህቦ እንከለና ኣይንጥቀመሉን ኣለና። ነቲ ናይ ሶላር ጸዓት ወይ እውን ናይ ሶላር ሲስተም ክንጥቀመሉ ዝግብኣና ብዙሕ ኤሌክትሪክ እንዳኸፈልና ናብዞም ናይ ሩዋንዳ ኤነርጂ ግሩፕ ኢኻ ትኸፍል ኣብዚ። ናብኡ እንዳተኸፈለ እቲ ርድኢቱ ውሕድ ኢሉ ስለ ዘሎ ስቲል ናብቲ ሶላር ስዊች ዝገብር ሰብ ግዜ የድልዮ እዩ። ንፊውቸር ኣነ ከም ናተይ ርድኢት ሶላር ናብ ሶላር ገጹ ክኸይድ እዩ ዝብል ግምት እዩ ዘለኒ። ምክንያቱ ነፃ ዝኾነ ፀሓይ እዩ። ጃስት ግን ሓንሳብ ኢንቨስትመንት ኣለካ። ሓንሳብ ኢንቨስትመንት ጌርካ ብድሕሪኡ ነፃ ዝኾነ ኤነርጂ ኢኻ ትጥቀም ማለት እዩ። ስለዚ ንፋርሚንግ እዚ ይምልከት፣ ዝመስል እዚ ይምልከት። ተወሳኺ ናይ ጎት ፋርሚንግ ኣሎ። ጎት ፋርሚንግ እውን ኣብዚ ዓዲ ከም ንፈልጦ ስጋ ናይ ጎት ናይ ጤል ማለት ናይ ጎት፣ ሶሪ፣ ናይ ጤል ፍርያት ከዓ ኣለኒ ማለት እዩ። ብብዙሓት ማለት እዩ። ሕጂ እሱ እዚ ዓዲ ሞር ስጋ ዝጥቀሙ ወይ እውን ስጋ ዘዘውትሩ ሕብረተሰብ ስለ ዝኾኑ ክሰርሕ ይኽእል እዩ። ምስቲ ናይ ቺክን ኢለ ሕጂ እሱ ጀሚረዮ ዘለኹ። ፅቡቅ ከዓ ጀሚሩ ፅቡቅ ይኸይድ ኣሎ ማለት እዩ። እቲ ቀንዲ ሞያይ ናተይ ግን ናይ ሪል ስቴት እዩ። ናይ ሪል ስቴት ኮይኑ ምስ ናይ ሶላር ዝተተሓሓዘ ማለት እዩ። ገዛ እውን ዝሰራሕክዎ ኣሎ ንመፈተኒ። ምክንያቱ ካብ ካልእ ኮንቲነንት ናብ ሓደ ሓድሽ ኮንቲነንት ክትመፅእ ከለኻ ሃይ ሪስክ ካብ ምውሳድ ብንእስ ዝበለ ክጅምሮ ኣለካ ዝብል ርድኢት ስለ ዘለኒ ሓንቲ ትዊን ዝኾነት G+1 ዝሰራሕክዎ ኣሎ ማለት እዩ። ኮንትራት ወሲደ ሰሪሐ ወዲአ ኣካርየሉ ኣለኹ ነቲ ዋና ማለት እዩ። ሕጂ ኣብኡ ሕጂ ብዙሕ ዝኾነ ትምህርቲ ወሲደ እየ ምስ ናይቲ ዓዲ ማለት እዩ ዝኸይድ። ኣብ ምንታይ ክጥንቀቕ ኣለካ ኤክስፐንስ ንኸይተብዝሕ። ምክንያቱ ብሎው ዝኾነ ኤክስፐንስ ክትውድኦ ተደይክኢልካ እቲ ፕሮፊት ማርጅን ብኡ መንፅር ይቕንስ ስለ ዝኾነ ሕጂ ቀስ ኢለ ናብቲ ናተይ ቀንዲ ፕሮፌሽን ዝኣትወሉ ዘለኹ ግዜ እዩ ማለት እዩ። ዋው፣ ኣሜዚንግ፣ ኣሜዚንግ። ብፍላይ ኣብዚ ናይ ሕርሻ ባይ ዘ ወይ ካብ ብዙሓት፣ ኦኬ፣ እቲ ናይ ሪል ስቴት ናይ ገዛ ገለ ፍሉጥ እዩ። ዋላ ኣብቲ ሜድያ እውን ብዙሕ ስለ ንዛረበሉ፣ ብፍላይ ናተይ ቻነል ናይ ሳሚ ገለ ኣሎ። ኣብቲ ናይ ፋይናንስ ኣተኪርና ስለ ንዛረብ ኩሉ ግዜ እቲ ናይ ገዛስ እንትንክፎ ኢና፣ ገዛኻ ኩሉ ሰብ ዝፈልጦ እዩ። ኣብቲ ናይ ሕርሻ ዝበዝሐ ሕብረተሰብና ካብ ሕርሻ ዝዓበና ስለ ዝኾነ ኣብ ዓድና ማለት እዩ፣ ብዙሕ ሰብ እዩ ኢንተረስት ዘለዎ፣ ድልየት ዘለዎ። ፅቡቅ ኣለካ፣ ፅቡቅ ሕቶ እዩ። እወ፣ ሕጂ እንታይ እዩ፣ መጀመርያ እቲ ዲስፕሊን እንድዩ። ሕጂ ዲስፕሊን ኣገዳሲ እዩ ማለት እዩ ኣብ ህይወት። ሕጂ ንሓደ ነገር ክትገብሮ ዝዓለምካዮ ነገር ዓቲብካ ክትሕዞ ኣለካ እየ ትብል። ሕጂ ዓቲብካ ክትሕዞ ዘይትኽእል እንተኾንካ ክትዕወተሉ ኣይትኽእልን ኢኻ ማለት እዩ። ሕጂ ውረድ ደይብ ኣብ ህይወት ዘሎ እዩ። ፈተና ግዴታ እዩ። ኩሉ ግዜ ኣቦታት ከማን ክምስሉ ሲ ወይ እውን ቅዱሳት ኣቦታት ክዛረቡ ከለዉ ሲ፣ ክምስሉ ዘይኮኑ ክዛረቡ ከለዉ ሲ፣ ኣብ መዓልታዊ ህይወቶም እንድሕር ደኣኒ ፈተና ዘይተፈቲኖም ሲ፣ እዛ መዓልቲ እዚኣስ ናይ በረኸት መዓልቲ ኣይኮነትን ይብሉ። ምኽንያቱ በረኸት ዝርከብ ፈተና ምስ ዝህሉ እዩ። ስለዚ እቲ እግዚኣብሔር ኣምላኽ ዝሃበና ጸጋ ከዓኒ ብናይ ፈተና መፍትሕ ወይ እውን ብናይ ፈተና ቁልፊ ዝተቖለፈ እዩ። ስለዚ ፕላንድ ክኸውን ኣለዎ ኩሉ ግዜ ስራሕካ። ሰባት ይገብርዎ ኣለዉ ኢልካ ደይኮነ፣ መጽናዕቲ ናትካ እውን ክህልወካ ኣለዎ። ደሓር ሰሙናዊ ፕላን እንታይ ትገብር ኣብዚ ሰሙን እዚ? ሰሪሕካዮ ዲኻ ናይቲ ዝሓለፈ ሰሙን? ሕጂ ቱዱ ሊስት ኣሎ፣ ቀሊል ነገር ማለት እዩ። እቲ ሊስት ናይ ሎንግ ተርም ፕላን ኣሎ፣ ናይ ሾርት ተርም ፕላን ከ ኣሎ ማለት እዩ። ሕጂ ኣብቲ ናይቲ ሾርት ተርም ንብሎ ዘለና ናይ ሰሙናዊ ፕላን ኣለካ ማለት እዩ። ኣብቲ ናይ ሰሙናዊ ዝመጽእ ዘሎ ሰሙን እንታይ ክትገብር ከም ዘለካ፣ እንታይ ኣቺቭ ክትገብር ከም ዘለካ ኩሉ ሊስት ትገብሮ እሞ ብድሕሪኡ እሱ ክትገብሮ ኣለካ። ኣብቲ ዝመጽእ ዘሎ ሰሙን ቸክ ክትገብረልካ፣ ጌርካዮ ዲኻ ኣይገበርካዮን፣ እንታይ ተሪፍካ ክትገብሮ ዝነበረካ ኢልካ ሽዑ ብኸምኡ እየ ድኸይድ፣ ብፕላን እየ ድኸይድ። ስለዚ እንታይ እየ ዝብል፣ ናይ ዕረፍቲ ግዜኻ ፍሉጥ ክኾን ኣለዎ። ግዜኻ ከዓ ብግቡእ ክትጥቀመሉ ኣለካ። ሕጂ እቲ ሓደ ድኸሰብናዮ ድብሎ፣ ሕጂ ኣብ ኤሮጳ ድኸሰብናዮ ድብሎ እቲ ናይ ግዜ ምጥቃም ማለት እዩ። ግዜ ብግቡእ ምጥቃም ኣገዳሲ እዩ። ምክንያቱ ግዜ ገንዘብ እዩ። ባይ ዴፊኒሽን ሲ ግዜ ታይም ኢዝ ጎልድ ከም ታይም ኢዝ ማኒ፣ ታይም ኢዝ ጎልድ ዝበሃል ሲ ይበሃል እዩ። ትኽክል። ግዜ ገንዘብ እዩ። ሕጂ ነቲ ግዜ ብግቡእ ምጥቃም ማለት እሱ እዩ። ሕጂ እቲ ኣነ ክሳብ ሕጂ ከምቲ ክኸዶ ዝደልዮ ይኸይድ ኣለኹ ኢለ ዝዛረቦ ነገር ተሃልዩ እቲ ግዜ ብግቡእ ስለ ዝጥቀመሉ ማለት እዩ። ደሓር ወሳንነት ድማ ሕጂ እቲ ዝኣመንካሉ ወሲንካ ክተተግብሮ ክትክእል ኣለካ። ክትጠራጠር፣ ሞር ተጠራጣሪ ክትከውን የብልካን። እሱ ኣገዳሲ ነገር እዩ። ምክንያቱ ምኽሳብ ኣሎ፣ ምኽሳር ኣሎ። ድሕሪ ክሳራ መኽሰብ ክመጽእ ከም ዝኽእል ክትኣምን ክትክእል ኣለካ። ሕጂ ብዙሕ ሰብ ኣሎ ከይከስር ኢሉ ብዙሕ ግዜ ዝመጥጥ። እቲ ግዜ ምምጣጥ እውን ክሳራ ከም ዝኾነ በዚ መገዲ እዚ ኣነ ከብርሃልካ ደስ ወይ እውን ክገልጾ ደስ ይብለኒ ማለት እዩ። ያ፣ ያ፣ ትኽክል እዩ። ጽቡቕ። ብፍላይ ኣነ ኣብቲ ናይ ዲሲፕሊን ትብሎ ዘለኻ እቲ ቱ ዱ ሊስት ብጣዕሚ ብጣዕሚ ኣገዳሲ እዩ። ብዙሓት ኣለዉ ናይ ሰሙን የውፅኡ፣ ናይ ወርሒ የውፅኡ፣ ናይ ዓመት፣ ኢቭን ናይ 10 ዓመት ኣብ ከመይ ደረጃ ከም ዝበፅሑ ቱ ዱ ሊስት ማለት እዩ። ምናልባት ሳምታይምስ ወይ ከዓ ገለገለ ግዜ ከም ዝሓሰብካዮ ኣይኮነልካን እዩ። ከም ዝሓሰብካዮ ዝኾነስ ኣደኻ ከም ዝለኣኸትካ ዘይኮነስ ዕዳጋ ከም ዝፀንሐካ ገለ ዝበሃል ሓቂ ትምስላ። ከም ዝደለኻዮ ኣይፀንሓልካን እዩ። ኣብ ቢዝነስ ከም ዝበልካዮ ኦፕቲሚስቲክ ኮይንካ ፀኒሕካ ምናልባት መኽሰብ ዘይብሉ ክኸውን ዝፀንሕ እዩ። ንሕና ክንቆፃፀሮ ብዘይንኽእል ምናልባት ኩናት ከጋጥም ይኽእል እዩ ብቲ ዓዲ። ምናልባት ፍላድ ናይ ውሑጃት ገለ ከጋጥም ይኽእል እዩ ብስኻ ዝገበር ዝኾነ ነገር ከጋጥም ይኽእል እዩ። ናይ ኣምላኽ ጉዳይ ክኸውን ይኽእል እዩ ወይ ደቂ ሰባት ባዕልና ዘምፃእናዮ ክኸውን ይኽእል እዩ ማለት እዩ። ሕጂ ኣብ ከምዚታት ዝኾነ ፀገማት ከጋጥመካ ከሎ ወይ ከዓ ፌይል ጌርካ ወይ ወዲቃ ማለት ኣይኮነን ከምቲ ክትብሎ ዝፀናሕካ። ምክንያቱ እቲ ተዘይወዲቃስ ሕማቕ መዓልቲ ከም ዝወዓልካ ገይሮም እዮም ዝርእይዎ ክትብል ፀኒሕካ ኣቦታትና ማለት እዩ። ንስኻ ከምዚ ዓይነት ቻለንጅ ወይ ከዓ ሽግራት ከጋጥመካ ከሎ፣ ኣም ሹር ብዙሕ ከጋጥመካ እዩ። ምክንያቱ ብናይ ኮርሶ፣ ብናይ ትምህርቲ፣ በዚ ናይ ግድን እዩ። ብዘይ ፀገማት ክዓቢ ዝኽእል ነገር ወይ ከዓ ሰብ የለን ዝብል እምነት እዩ ዘለኒ። ኣብ ከምዚ ዓይነት ቻለንጅ ወይ ከዓ ሽግራት ከጋጥመካ ከሎስ ብኸመይ ክትብድሆ ትኽእል? ወይ ከዓ ብኸመይ ትብድሆ ከም ኤማ? እወ፣ ጽቡቕ ኣለኻ። ሕጂ ኩሉ ግዜ ዝኾነ ነገር ቅድሚ ምስራሕካ፣ ዝኾነ ይኹን ቢዝነስ ቅድሚ ምጅማርካ፣ እቲ ፕላን ኢኻ ተውፅእ። እቲ ክትገብሮ ዝደለኻዮ ዓውዲ፣ ኣበየናይ ዓውዲ ክትነጥፍ ከም ትደሊ መጽናዕቲ ኢኻ ትገብር። ሕጂ ሪስክ ኣናላይዝ ዝበሃል ኣሎ። እቲ ሪስኩ ከመዓረ ከመይ ይኸውን ኢልካ ከዓኒ ሊስት ኣውት ክትገብሮ ኣለካ። ሕጂ እዚ ኣቐዲምካ ንኹሉ ፈሊጥካዮ ስለ ዘለኻ ተዳሊኻሉ ኢኻ ትኣቱ። እወ። ሕጂ ተዳሊኻሉ እንተኣቲኻ ድማ ዋላ ክሳራ እንተጋጠመካ ብድሕሪ ክሳራ መኽሰብ ከም ዘሎ ፈሊጥካ ኢኻ ደለኻ ኣቐዲምካ። ሕጂ መብዛሕትኡ ፌይል ምስ ገበረ ዝትሳእ ዘይመስሎ እኮ ኣቐዲሙ እቲ ሪስክ ኣናላይዝ ቸክ ስለ ዘይገበሮ እዩ። ምኽንያቱ መኽሰብ እንተደሊኻ ክሳራ ክህሉ ከም ዝኽእል ከተስተባህል ክትክእል ኣለካ። ሕጂ ኣብዚ እዩ እቲ ኣነ ቀንዲ ፎካስ ገብሮ። ቅድሚ ምጅማርካ ክሳራ ከጋጥመካ ከም ዝኽእል፣ እቲ ክሳራ ግን ክድህለካ የብሉ። ክድህለካ የብሉን። ብድሕሪኡ መኽሰብ ከም ዘሎ። ካልእ ከዓኒ እንድሕር ደኣ እቲ ትሰርሖ ዘለኻ ስራሕ ደየኽስበካ እንተዘይኮይኑ፣ ምኽንያቱ ኣብቲ ጣውላ ዝጸሓፍካዮ ኣብቲ ባይታ ወይ እውን ፕራክቲካሊ ክትሪኦ ከለኻ ካልእ ኮይኑ ምስ ዝጸናሓካ ድማ ግዜ ከይወሰድካ ክትቅይር ኣለካ፣ መገዲ ክትቅይር ኣለካ። እሱ እዩ ሕጂ እቲ ቀንዲ ብልሒ ዝበሃል። ምስ ዝሞተ ክትመውት የብልካ። እንድሕር ደኣ ፕራክቲካል ርኢኻዮ ፊውቸር ከም ዘይብሉ እንድሕር ኣሚንካሉ ቀልጢፍካ ስዊች ክትገብር ኣለካ። እሱ እዩ ሕጂ ኣነ እቲ ቀንዲ ኣገዳሲ ኮይኑ ዝስምዓኒ እምበር መኽሰብ ኣሎ፣ ክሳራ ኣሎ፣ ድሕሪኡ ከዓ መኽሰብ ኣሎ ማለት እዩ። ሕጂ ኣብቲ ዝኣመንካሉ ግን ዓቲብካ ክትሰርሕ ምስ ትኽእል ከጋጥመካ ዝኽእል ሪስክ ውሑድ እዩ ኢለ እየ ዝሓስብ። ካልኣይ እውን ምስ ብዙሓት ኮንካ ምስራሕ እውን ኣገዳሲ እየ ዝብሎ ኣነ። ምክንያቱ ሕብረተሰብና ምናልባት ምስኣ ትኸይድ ተኮይና ስለ ዝተሰምዐትኒ ድያ። እዚ ሼር ኮንካ ምስራሕ እውን ካብዚ ፍርሒ እዚ ካብዚ ናይ ብዙሕ ክሳራ እውን ከድሕነካ ክእል እዩ። ምክንያቱ ብትካላዊ ዝኾነ ኣሰራርሓ ሓወይ ክትከውን ትኽእል፣ ሓፍተይ ክትከውን ትኽእል፣ ምሳይ ዝዓበየ ክኸውን ይኽእል፣ ቤተሰበይ ክኸውን ይኽእል፣ ምሳይ ክሰርሕ ይኽእል እዩ፣ ወይ እውን ምስ ዝኾነ ሼር ኮይኑ ሰብ ክሰርሕ ይኽእል እዩ። ግን ብትካላዊ ዝኾነ ኣሰራርሓ ክኸውን ኣለዎ። ሓውኻ ስለ ዝኾነ ከማኻ ባህሪ ኣለዎ ማለት ኣይኮነን፣ ወይ እውን ከማኻ ኣረኣእያ ማለት ኣለዎ ማለት ኣይኮነን። ትፈልጦ ትኽእል ኢኻ፣ ቤተሰብካ ክኸውን ይኽእል እዩ። ግን ኣብቲ ስራሕ ግን ስራሕ ስለ ዝኾነ ትካላዊ ብዝኾነ ኣሰራርሓ፣ ጽሑፋዊ ብዝኾነ ኣሰራርሓ ብሓባር ኮንካ ናይ ምስራሕ ኣገዳሲ ኮይኑ ይስምዓኒ። ብናይ ጀርመን፣ ጀርመን እዩ ቋንቋና፣ ካብ ናይ ከባቢ ጀርመን ስለ ዝመጻና ሕጂ ምስላ ኣሎ። እንታይ እዮም፣ ቀልጢፍካ ክትጎይ እንተደሊኻ ሲ በይንኻ ጉየ፣ ኣብቲ ዝብጻሕ ክትበጽሕ እንተ ኮንካ ግን ምስ ሰባት ጉየ ይብሉ ብናይ ጀርመን። ምናልባት ኣብ ትግርኛ ቁሩብ ሞሰን ዘይትኮን ትኽእል። ሕጂ እንታይ ንማለት እየ፣ ሕብረተሰብና ከማን ትኩር እዩ፣ ንፉዕ እዩ፣ ኢንቨስት ክገብር ዝኽእል እዩ። ግን ናይ ሼር ልምዲ ሞር ክተኣታቶ ኣነ ደስ ይብለኒ። ምክንያቱ እቲ ዕብየት ኣብ በይንኻ የለን። ኣብ ብሓባር ኮንካ ናይ ምስራሕ ልምዲ ተተኣታቶ ካብዚ ዘለዎ ንላዕሊ ማለት እዩ። ደስ ምበለኒ። ማይ እንዳሰተኻ እሞ ኤማ፣ ኣብኡ ከለኻ ኣነ እኳ ሰቲ ኣለኹ። ጽቡቕ ሓሳብ እዩ ናይ ሼር ኮንካ ምስራሕ ወይ ፓርትነርሺፕ ንብሎ ዘለና። ምናልባት ናታ መወዳእታ እውን ትክፍ ክተብለለይ ደስ ይብለኒ። ምናልባት ምስታ ናይ መወዳእታ ዘላ ሕቶታት ክንዓጹ ከለና ኣገዳስነት ኣለዋ ዝብል እምነት ኣለኒ። ሕጂ ግን ዝበዝሐ ሕብረተሰብና ምስቲ ናይ ሪስክን ሪዋርድን ወይ ከዓ ሰባት ክኸስሩ ከለዉ ገለ ክትብል ጸኒሕካ። ብፍላይ ኣብዚ ናይ ሕርሻ ብዙሓት ዝኸስቡ ኣለዉ፣ ብዙሓት ዝተዓወቱ ማለት እዩ ዝኸሰቡ፣ ብዙሓት ከዓ ዝኸሰሩ ኣለዉ። ሓደ ክልተ ስለ ዝሰምዕ እየ ወላ ኣነ ማለት እዩ። ስለምንታይ እዮም ከሲቦም፣ ስለምንታይ እዮም ከሲሮም ኣነ ብዙሕ ክፈልጦ ኣይከኣልኩን፣ ኣናላይዝ ኣይገበርኩሉን። ኣነ ዝነጥፈሉ ዓውዲ ከዓ ስለ ዘይኮነ እዩ። ሕጂ ኣብቲ ናትካ ትገብሮ ዘለካ ብፍላይ ኣብቲ ናይ ፖልትሪ ኣብ ደሓን ደረጃ ኢኻ ከይድካ ዘለካ፣ ኣብ ጽቡቕ ደረጃ ክንብሎ ንኽእል ኢና ማለት እዩ። ሕጂ ኣብኡስ ኤግዛክትሊ ከመይ ከመይ እዩ እቲ ኣካይዳ እቲ ናይ ሕርሻ ዘሎ ናትካ ቁሩብ ግልጽ ተብለና። ምክንያቱ ዝበዝሐ ካብቲ ሕብረተሰብናስ ብዙሕ ብዙሕ ማለት እዩ ኣብ ከምኡ ተገዳስነት ዘለዎ ኮይኑ ስለ ዝስምዓኒ ብዙሓት ከዓ ክመሃርሉ ይኽእሉ እዮም ዝብል እምነት ስለ ዘለኒ ማለት እዩ። ጽቡቕ ኣለኻ። እወ፣ ሕጂ ኣብዚ ዓዲ ኣብ ሩዋንዳ ኪጋሊ ማለት እዩ፣ ኪጋልን ከባቢኡን እቲ ናይ ሕርሻ ኣብ ኪጋሊ ዘይኮነ ወጻኢ ካብ ኪጋሊ ናብ ቡገሰራ ዝበሃል ሩዋማጋና ብዙሕ ከባቢ ኣሎ ናይ ሕርሻ ቦታታት ማለት እዩ። ኣብኡ መሬት ትገዝእ። ሕጂ በዚ ናተይ መሬት ትገዝእ እሞ መሬት ምስ ገዛእካ ልዕሊ 1 ሄክታር ከከምቲ ናትካ ዓውዲ ማለት እዩ። ናይ ፖልትሪ፣ ናይ ጎትስ፣ ናይ ካውስ ዓይነት ተኮይኑ ከባቢ 1፣ 2 ሄክታር ገለ ኣኽለካ እዩ። ግን ናይ ሕርሻ ርእሱ ዝኸኣለ ዘራእቲ ተኮይኑ ግን እቲ መሬት ዕብይ ክብል ኣለዎ ማለት እዩ። ሕጂ እቲ ፕሮሰስ ብኸመይ ይጅምር? መጀመርያ መሬት ኢኻ ትገዝእ። ኣብዚ ዓዲ ከም ንፈልጦ እዞም ዓዲ ዌልካም እዮም፣ ንኢንቨስተር ብጣዕሚ ዌልካም እዮም። ከም ኣብ ካልእ ዓድታት ቻለንጅ ብዙሕ የብሉን። ኣብዚ መጺኻ መሬት ክትገዝእ ትኽእል ብሽምካ፣ ኢንቨስት ክትገብር ትኽእል፣ ሸያጥን ኣይሸያጥን ክትከውን ትኽእል ማለት እዩ። ሕጂ እዚ ሓደ እቲ ደስ ዝብለካ ኣብዚ ዓዲ ንኽትከውን ወይ እውን ኣብዚ ዓዲ ኮፍ ኢልካ ቢዝነስካ ንኽተካይድ ደስ ካብ ዝብለካ ነጥብታት ማለት እዩ። ስለዚ መሬት ምስ ገዛእካ ናብ ትራንስፈር ናብ ሽምካ ይሓልፍ ማለት እዩ። ወይ እውን ናብታ ካምፓኒ፣ ንስኻ ናትካ ካምፓኒ ናብኣ ይሓልፍ እቲ መሬትካ ማለት እዩ። ሽም ትራንስፈር ትገብሮ። ሽም ትራንስፈር ምስ ኮነ ሽዑ ኮንስትራክሽን ፐርሚት ዝበሃል ኣሎ። ዋላ ናይ ሕርሻ ኮይኑ ፐርሚት ትሓትት ኢኻ። ኣብዚ ዓዲ ዋላ ኣፍሪቃ ተኾነ፣ ሕጂ ኣነ ዋላ ክሪኦ ከለኹ ካብ ኢሮጳ ናብ ኣፍሪቃ ገጸይ ከብል ከለኹ ሓደ ሓደ ግዜ ሲ ከምዚ ብዘይ ሕጊ ድኽየዶ ኮይኑ እዩ ዝስምዓካ ኣፍሪቃ። ኣብዚ ግን ልዕሊ እቲ ናይ ኢሮጳ ከማን ሕጊ ኣሎ እንተበልኩ ሲ ብዙሕ ኣየጋነንኩን ክብል ደስ ይብለኒ ማለት እዩ። ሽዑ ኮንስትራክሽን ፐርሚት ትሓትት። ኮንስትራክሽን ሕጂ ናይ ገዛ ምስራሕ ማለት ኣይኮነን። ዋላ እውን ናይቲ ናይ ፖልትሪ እንዳ ቺክን ናይ ደርሁ ንብሎ ዘለና ዋላ እውን ናይ ሕርሻ ይኹን ፐርሚት ፍቓድ ትሓትት ማለት እዩ። ካብዚ ናይ ዛዕዲ RDB ሩዋንዳን ዲቨሎፕመንት ቦርድ ዝበሃል ኣሎ። ኣብኡ ፐርሚት ትሓትት ማለት እዩ። ሽዑ ፍቓድ ምስ ተዋሃበካ በቲ እስኻ ዲዛይን ዝገበርካዮ መሰረት ብኡ ነቲ ናይቲ ንኣብነት እዚ ናተይ ናይ እንዳ ቺክን ማለት እዩ ኮንስትራክሽን ትሰርሖ፣ እቲ ሃንገራት ኩሉ ትሰርሖ፣ እቲ ቺለር፣ እቲ ኮልድ ሩም ብምሉእ ትሰርሖ ማለት እዩ። ሽዑ እስኻ ናብ ናይ ፕሮዳክሽን ስራሕ ትኣቱ ማለት እዩ። ስለዚ ብሕፅር ዝበለ ኣብዚ ዓዲ ኢንቨስት ትገብር ኢዚ ወይ ከቢድ ኣይኮነን። ኤርትራዊ ኹን ዋላ ኹን ካብ ካልእ ዓዲ ምፃእ ኦፐን እዩ ኢንቨስት ክግብር ዝደሊ እዚ ዓዲ ማለት እዩ። መሬት ትገዝእ፣ መሬት ገዚእካ ኣብቲ ዝደለኻዮ ዓውዲ ከዓኒ ንክትነጥፍ ዋላ ሓንቲ ብቐሊሉ ነገር ኢኻ ክትገብሮ ትኽእል፣ ክትዓሞ ትኽእል ማለት እዩ። ሩዋንዳ፣ ሩዋንዳ፣ ኪጋሊ፣ ዌልካም ጋይስ ናብ ኪጋሊ ክንብሎም ደሊ። ብዓይኒ ኣታዊታት ክትሪኦ ከለኻ ቀንዲ ናትካ ክላየንትስ ወይ ከዓ ገዛእቲ ከመይ ዝኣመሰሉ ክኾኑ ማሲ ምስቲ ብብዙሕ ፕሮዳክሽን ወይ ከዓ ብዙሓት ተምፅእ እንተኮይንካ ስጋ ወይ ደርሁ ናትካ ካስተመርስ ብሓፈሻ መን እዮም ካስተመርስ ክኾኑ ዝኽእሉ ተኽእሎታት ዘሎ ማለት እዩ፣ ስፐሲፊክ ናትካ ዘይኮነ? እወ፣ ፅቡቅ ኣለኻ። እወ፣ ሕጂ እቲ ናተይ ዕላማ እዚ ናይ ማስ ፕሮዳክቲቭ እንዲ ሕጂ ናይ ብዝሒ እዩ። ልዕሊ 40 50,000 ደርሁት እየን ዝወፃ፣ ክወፃ እቲ መደብ ደሎ ማለት እዩ። ሕጂ ኦኬ ክሳብ 20,000 ኣለዋ፣ 20,000 ኤቭሪ 2 ማንትስ ክወፃ እያ ማለት እዩ። ሕጂ ከምዚ ዓይነት ሳፕላይ ከዓኒ ንዓበይቲ ሆቴላት፣ ንዓበይቲ ሱፐርማርኬት ወይ እውን ንዓበይቲ ሬስቶራንታት ኢኻ ሳፕላይ ትገብር። ፀኒሑ እውን እንታይ መደብ ኣሎ፣ ኤክስፖርት ናይ ምግባር እውን መደብ ኣለኒ ማለት እዩ። ካብ ሩዋንዳ ወፃኢ ናብ በዓል ኮንጎ ክኸውን ይኽእል፣ ዋላ እውን ናብ ካልእ ሃገራት ናይ ኤክስፖርት እሱ እውን መፅናዕቲ ኦልሞስት ዝገበርክዎ ኣሎ። ጀስት ግን ስቴፕ ባይ ስቴፕ ስለ ዝኾነ ሕጂ ብናይ ሩዋንዳ ጀሚርካ ካብ ሩዋንዳ ሽዑ ከመይ ጌርካ ተስፋሕፍሕ እዩ እቲ ቀንዲ ናተይ መደብ፣ እቲ ዕላማ። ከምቲ ዓንተወይ ዝበልኩኻ እቲ ፕላን እንድዩ። ነቲ ፕላን ብኸመይ ኣብ ተግባር ተውዕሎ እዩ። ሕጂ ኣብቲ ናይ ፕሮፊት ዝበልካዮ እውን ፕሮፊት እውን ቀስ ኢልካ እዩ ዝመፅእ ኩሉ ግዜ ኣብኡ እየ ዝኣምን። ሕጂ ኣብቲ ማስ እንድሕር ሃሎ ኣብቲ ኳንቲቲ እንድሕር ደኣ ብዙሕ ተፍሪ ኮንካ ዋላ እቲ መኽሰብ ፕሮፊት ማርጂን ውሕድ ይኹን በቲ ኳንቲቲ ስለ ትረኽቦ እቲ ፕሮፊት ኣብኡ ክመፅእ እዩ ማለት እዩ። ሕጂ እቲ ፕሮፊት ኩሉ ግዜ ኣብ ሰላም ዝኾነ ዓዲ ማለት ባይ ዴፊኒሽን ሲ ኣብ ብዙሕ ሰላም ዘለዎ ዓዲ ሲ እቲ ማርጂኑ ዳርጋ ውሕድ ዝበለ እዩ ኣብ ዝኾነ ይኹን ዓዲ ከድካ ማለት እዩ። ረዲኻኒ ኣለኻ? ሕጂ እዚ ዓዲ ሰላም እዩ፣ ብጣዕሚ ፅሩይ እዩ፣ ደስ ዝብለካ ንክትነብረሉ እዩ፣ ደቅኻ ኣብዚ ከዕብየሉ ደስ ዝብለካ። ቀዳማይ ፐርፐስ ናተይ ናብዚ ንምምፅእ ባይ ዘ ወይ ከይረሳዕኩልካ ንደቀይ ማለት ኣብዚ ከዕብዮም ኢለ እየ ወሲነ ናብዚ መፅአ። ቢዝነስ እውን ክትገብር ስለ ዘለካ ክትነብር ስለ ዘለካ እምበር መኻይዲ ስለ ዝኾነ። መኻይዲ ስለ ዝኾነ እምበር እቲ ቀዳማይ ነዚ ዓዲ ዝመረፅክዎ ሰላም ጌርካ ክትነብረሉ ትኽእለሉ ዓዲ ስለ ዝኾነ ደቅኻ ከዓ በቲ ንስኻ ትደልዮ ከምቲ ንዓና ወለድና ደዕበየና ከምኡ ጌርና ከነዕብዮም ከም ንኽእል ስለ ዝኣመንኩ እየ ኣብዚ ዓዲ መፅአ ማለት እዩ። ስለዚ እቲ ናይቲ ፕሮፊት ማርጂን ዝበልካዮ ኣለዎ፣ ግን ብኸመይ መገዲ ሓደ ቁሩብ ግዜ ዓቕሊ የድልየካ። ምፅእ ኢልካ ሎሚ ተኺልካያ ፅባሕ ደይተሸጠት ኢልካ ክትሓስብ የብልካን። ሎንግ ተርም ክኸውን ኣለዎ እቲ ናትካ ፕላን ማለት እዩ። ናይ ነዊሕ እንተኾይኑ ፕሮፊት ኣለዎ። ስለዚ ኣብዚ እዩ እቲ ከመይ ጌርካ ትሰርዖ እዩ። ቀዲምካ ናብቲ ፕሮፊት ጥራይ ክትርኢ የብልካን፣ ክሳራ ክህሉ ከም ዝኽእል፣ ብዜሮ ክትከይድ ከም ዝኾንካ፣ ብድሕሪኡ ከዓኒ ስትራቴጂኻ እንዳቀየርካ ከዓኒ ከመይ ጌርካ ናብቲ ፕሮፊት ትመፅእ እዩ እቲ ሓሳብ ናተይ። ኣብ ፅቡቅ መገዲ እዩ ዘሎ። ፅቡቅ እዩ። በቲ ዝሓሰብኮስ ብከምኡስ ፅቡቅ ይኸይድ ኣሎ ክሳብ ሕጂ ማለት እዩ። ባይ ዘ ወይ ዓመት ዓመትን ፈረቓን ኢኻ ጌርካ ዘለኻ። ዓመትን ፈረቓን ከምዚ ደረጃ ዝበፅሕ ክሳብ ሕጂ ኣየጋጠመንን ኣሎ። ኣብዚ ዓዲ ጥራይ ዘይኮነ ኣብ ዓመት ዓመትን ፈረቓን ካብ ኤውሮጳ መፂኡ ድዩ ናብ ኤውሮጳ ድዩ ከይዱ ብዘየገድስ ከምዚ ዓይነት ለውጢ፣ ምክንያቱ ኣብ ሎንግ ተርም ዝኣምን ሰብ እንድየ ኣነ ከምዚ ክትብሎ ዝፀናሕካ። ስለዚ ፅቡቅ ምንቅስቃሳት ወይ ኣብ ፅቡቅ ጉዕዞ ኣብ ፅቡቅ ደረጃ በፂሕካ ኣለኻ ክብል ይኽእል በቲ ርእዮ ዘለኹ። ስለዚ ኮንግራቹሌሽን ናቱ ናትካ ፃዕሪ፣ ናትካ ድኻም፣ ናትካ ዲስፕሊን፣ ከምዚ ክትገልፆ ዝፀናሕካ ሃቢትስ ኩሉ ዝተደማመረ እዩ። ኣብኡ ከለኹ ግን ናይ ሶላር ክትንክፈልካ ሕርሻ ኣለካ፣ ናይ ሶላር ከዓ ባዕልካ ትገብር ኢኻ። ሕጂ ከመይ ዓይነት ደገፍ ይገብረሉ ዝብል እምነት ኣለካ? ዝኾነ ሰብ ሕርሻ ክገብር ተደልዩ ኸ ናይ ሶላር ክእለት ክህልዎ ኣለዎ ድዩ? ምክንያቱ ንሕና ከም ሕብረተሰብ ገለ ነገራት ዝጎድለና ኮይኑ ይስምዓኒ ሕልፍ ኢሉ ማለት እዩ። ንኣብነት ኣነ ገዛ ከስርሕ እንተኮይነ ናይ ግድን ኢንጂነር ክኸውን የብለይን፣ ሓቂ ዶ? Exactly, yeah. ኢንጂነር ምዃን ይሕግዝ እዩ፣ ትኽክል። ናይ ግድን ክትኮን ኣለካ ማለት ኣይኮነን። Yeah. ሶላርን ሕርሻን ከመይ ክትገልጾ ምኽኣልካ? መጀመርያ እቲ ናይ ሶላር ከመይ ከም ዝሰርሕ ሕጽር ኣቢልካ ድሓን ምስኣ ምስቲ ናትካ ዘሎ ሕርሻታት ከ ብኸመይ መገዲ ይድግፎ ኣሎ? ጽቡቕ ኣለኻ። እወ፣ እዚ ናይ ሶላር ሕጂ ከምቲ ዓንተወይ ቁሩብ ትንክፍ ደበልናዮ፣ ሶላር ብጣዕሚ ነጻ ኤነርጂ እዩ ኢልና። እወ። ካብ ጸሓይ ተፈጥራዊ ብዝኾነ ብዝመጽእ ብዝወሃበና፣ እሞ ካብ ኣፍሪቃ ማለት እዩ፣ ነጻ ዝኾነ ጸዓት እዩ፣ ኤነርጂ እዩ። ኤሌክትሪክ ኣብዚ ዓዲ ዋላ እውን ኣብ ብዙሕ ዓድታት ክቡር እዩ፣ እወ። ኣየዋጽኣካን እዩ። ሕጂ እቲ ናይ ሶላር ሓንሳብ ኢንቨስትመንት እዩ ዘድልየካ። ሓንሳብ ኢንቨስትመንት፣ ኣነ ኣብቲ ዓውዲ ስለ ዘለኹ፣ ስለ ዝፈልጦ፣ ኣብ ክንደይ ዓመት ክኸፍሎ ከም ዝኽእል ኣሚነ እየ ገይረዮ ማለት እዩ። ሕጂ ኣብዚ እዩ ዘሎ እቲ ናይ ሶላር ሲስተም ከማን ክላየንትስ ክንረክብ ከለና መጀመርታ እቲ ወርሓዊ ዝኸፍልዎ ናታቶም ቢል ንሪኦ እሞ፣ ሕጂ ኣብ 3 ዓመት ክንደይ ይኸፍሉ ኢልና ነረድኦ ማለት እዩ። እንድሕር ደኣ ካብዚ ናይ ሩዋንዳ ኤነርጂ ግሩፕ ዝርከብ ኤነርጂ እንድሕር ደኣ ዝጥቀሙ ኮይኖም፣ ናይ ፓወር ሳፕላይ ማለት እዩ፣ ወርሓዊ ትኸፍል ኢኻ። እንተዘይከፊልካ ኤሌክትሪክ የብልካ። እወ። ስለዚ እቲ ወርሓዊ ትኸፍሎ ቢል ናይ 3 ዓመት እንድሕር ደኣ ካልኩሌት ጌርካዮ፣ ንኣብነት ማለት 3 ዓመት ዘልዕል ዘለኹ። እወ። በዚ ናይ 3 ዓመት ነቲ ብምሉኡ ንዓኻ ዘድልየካ ናይ ሶላር ሲስተም ካቨር ክትገብሮ ትኽእል ኢኻ። ሶላር ሲስተም ከኣኒ ልዕሊ 20 ዓመት ብዘይ ዋላ ሓደ ሽግር ክትጥቀመሉ ትኽእል ኢኻ። ዝኾነ ሜይንተናንስ ጥራይ እንዳገበርካ። ሕጂ ኣብዚ እዩ ዘሎ እቲ ርድኢት ኣብቲ ሶላር ዘሎ፣ ጌና ኣብቲ ጥርዙ ኣይበጽሐን ዘሎ። ብሶላር ሲስተም ጌርና ንሕና ኩሉ ካቨር ክንገብር ከም ንኽእል እቲ ናትና ሕብረተሰብ ውሑድ ዝኾነ ርድኢት ኣለዎ እየ ዝብል። That's why እዩ እንዳዓበየ ሕጂ ዝመጽእ ዘሎ፣ እንዳወሰኸ ዝመጽእ ዘሎ። ብኡ መንጽር ኣብዚ ናተይ ሕጂ 100% ፓወር እዩ፣ ፓወርድ ባይ ሶላር እዩ። ዋላ ሓንቲ ግሪድ ፓወር ከማን የብለይን ኣብኡ። ጀነሬተር ኣለኒ፣ ምናልባት ባክኣፕ ከጋጥም ዝኾነ ነገር ፌል ከጋጥም ምስ ዝኽእል ኢለ ዘዳለኽዎ። እወ። ክሳብ ሕጂ ግን ኦልሞስት ልዕሊ ዓመት ዋላ ሓንቲ መዓልቲ ዝኾነ ፌል ገይሩ ኣይፈልጥን እዩ። 24 ሰዓት እቲ ኮልድ ሩም ስለ ክሰርሕ ዘለዎ፣ እወ። ማይናስ 18 ዲግሪ ክኸውን ስለ ዘለዎ እቲ ኮልድ ሩም፣ so you need more energy ማለት እዩ። ሞር ኤነርጂ ማለት ከዓ ሞር ገንዘብ ማለት እዩ። እወ። ስለዚ ናይ ወርሓዊ 600-700 ዶላር እየ ሴቭ ትገብር ዘለኹ። ያ። እዚ 600-700 ዶላር ናይ 3 ዓመት እንድሕር ኣርቢሕካዮ፣ እቲ ኢንቨስት ትገብሮ ናይ ሶላር ክንድኡ ከማን ኣይበጽሕን። ስለዚ ብጣዕሚ ሬኮመንድድ እዩ። ብፍላይ ኣብዚ ናይ ሕርሻ ዝነጥፉ ተኾይኖም፣ እወ። ኣብነት ኣብዚ ዓዲ ብዙሕ ሌክ ኣሎ። ኣብቲ ከባቢ ሌክ ዝገዝኡ ብዙሓት ኣለዉ፣ ዋላ ኤርትራውያን ኣለዉ ብዙሓት። እወ። ሕጂ እዚኣቶም ሕጂ ኣብዚ ግዜ እዚ ብጀነሬተር እዮም ዝጥቀሙ ዘለዉ። ዝበጻሕክዎ ቦታታት ኣሎ፣ ሓደ ክልተ ኢንስታሌሽን ዝገበርኩሎም ኣሎ። ሕጂ ብብዝሒ ከኣኒ ኣብዚ ዓዲ ናይ ፋርሚን ናይ ሕርሻ ዝተፈላለየ ይገብሩ ኣለዉ ማለት እዩ። ሕጂ እዚኣቶም እቲ ናይ ጀነሬተር ፓወር ወይ እውን ናፍታ 10 ግዜ እናመላእኻ ስለ ዘየዋፅእ ናብ ናይ ሶላር ክግዕዙ እዮም ሕጂ እቲ መደብ ዘሎ። ዋላ እውን ብዙሓት ሕጂ ናብኡ ኣተኪሮም ይሰርሑ ኣለዉ። ኮቴሽን ኣውፂና ዝሃብናዮም ኣለዉ። ዋላ እውን ዝሰራሕናሎም ከ ኣለዉ ማለት እዩ። እወ። ሕጂ በቲ ሶላር ዋተር ፓምፕ ሲስተም ጌርና ካብቲ ሌክ ናብቲ ኣብቲ ላዕሊ ልዕሊ ባስካ ዝተሰርሐ ናብኡ ፓምፕ ይገብሮ እሞ ሽዑ ብግራቪቲ የስትዩ ማለት እዩ። ስለዚ ሶላር ሲስተም ብፍላይ እውን ሕርሻ ማለት እዩ፣ ብጣዕሚ ኣገዳሲ እዩ። እቲ ናይቲ ገንዘብ ከዓኒ ኣብ ሓፂር ግዜ ኢኻ ትመልሶ። ሕጂ እንታይ ክንርኢ የብልናን፣ ኦፍኮርስ ኢንቨስትመንት ኣለዎ መጀመርታ። ሓንሳብ ኢንቨስት ጌርካ ግን ዋላ ሓንቲ ቢል ዝበሃል የብልካ። ራይት። ሕጂ ኣነ ንዝኾነ ይኹን ተጠቃሚ ኣብ ሕርሻ ዝነጥፍ ክኸውን ይኽእል፣ ዋላ እውን ኣብ ሪል ስቴት ዝሰርሕ ክኸውን ይኽእል፣ ሶላር ጌርና እንድሕር ደኣ ተጠቂምናሉ ወይ እውን እንተሰሪሕናዮ ጽቡቕ እዩ። ብፍላይ እዞም ኣብ ቢዝነስ ዘለዉ፣ ኣብ ሪል ስቴት ኣብ ኤውሮጳ ከምኡ ስለ ንገብር ነበርና። እወ፣ እወ። ሕጂ እዚ ስማርት ሆም ጌርካ ኢንስታሌሽን ትገብሮ፣ ሶላር ፓወር እንተጌርካዮ፣ ዝተወሰነ ሶላር ፓነል ጌርካ ኣብቲ ማርኬት ፋስት እዩ ዝኸደልካ። ራይት። ሕጂ ንሓደ ገዛኢ ገዛ፣ እዚ ገዛ እዚ ብሶላር ፓወር እዩ እንተልካዮ፣ ሞር ፈትይዎ ቀልጢፉ ክገዝእ ይኽእል ማለት እዩ። ስለዚ ኣነ ፎካስ ሞር ክገብሩ ይምሕፀኖም ነቶም ኣብ ቢዝነስ፣ ኣብ ሪል ስቴት ዘለዉ፣ ዋላ እውን ኣብ ሕርሻ ከም ዝበልካዮ ዘለዉ እሞ ከዓኒ እቲ ኤክስፐንስ ኣይክእልዎን እዮም። ሕጂ ኣብኡ እዩ እቲ ፕሮፊት ንብሎ ዘለና። እወ። ኤክስፐንስ እንድሕር ደኣኒ ደይቀኒስካ፣ ፕሮፊትካ ብኡ መንፅር የለን ወይ ከዓ ትሑት እዩ ማለት እዩ። ስለዚ እቲ ናይ መጀመርያ ኢኒሻል ኮስት ዝበሃል ኣብኡ ዋላ ክብ ኢሉ ብድሕሪኡ እቲ ናይ ወርሓዊ ድግበር ኤክስፐንስ እንድሕር ደኣ ታሕቲ ኮይኑ እቲ ፕሮፊት እንዳበዝሐ ወይ እውን እንዳዓበየ ይኸይድ ማለት እዩ። ስለዚ እቲ ኤክስፐንስ ምትሓት ኣገዳሲ እዩ። ስለዚ ሶላር ኣነ ናምበር ዋን እየ ድብሎ፣ ብፍላይ እዞም ፋርሚንግ ድገብሩ ብዘይ ሶላር ዋላ ሓንቲ ፊውቸር የብሎምን። ምክንያቱ ከመይ ጌርካ ሓደ ዓቢ ዝኾነ ቦታ ኢኻ ክትሕዝ ዘለካ፣ ልዕሊ 10 ሄክታር ዋላ ልዕሊ 5 ሄክታር ክኸውን ይኽእል ኢኻ ክትሕዝ። ነዚ ብጀነሬተር ከተስትዮ ማለት it's very tough and also costly። ስለዚ ናይ ሶላር ግን ሓንሳብን ንሓዋሩን ጌርካ ብውሑዳት ሰራሕተኛታት ጌርካ ከተካይዶ ስለ ትኽእል ሶላር ሲስተም ኣነ ንነፍሲ ወከፍ ሰብ ሪኮመንድ ክገብሮ ደስ ይብለኒ ማለት እዩ። ኦኬ፣ ብጣዕሚ ጽቡቕ። ብፍላይ ኣብ ሩዋንዳ ብዙሓት ናይ ኣግሪካልቸር ናይ ሕርሻ ክገብሩ ዝሓስቡ ሰባት ኣለዉ እንድዮም። ምናልባት ምሳኻ ክትሓባበሩ ክትሓጋገዙ ትገብረሎም ድዩ ናይ ሶላር ብዝኾነ ምኽንያታት? ደሓን ኣብቲ ናይ ኮመንት ሴክሽን ክንገድፈልኩም ኢና ኣሕዋት፣ ዝኾነ ዲቴይል ቁፅሪ ቴሌፎንና ድዩ ወይ ኣብቲ ኮመንት ሴክሽን እውን ዝኾነ ሕቶታት ሓቲትኩም ናብ ዛዕባኡ ክንምልሰልኩም ድልዋት ኢና። ብፍላይ ኣብዚ ቢዝነሳት ዘለኩም በዓል ሩዋንዳ በዓል ኪጋሊ ማለት እዩ። ኦኬ፣ ስለዚ ኤማ ካባኻ ዝሓዝኮን መጀመርያ ሳይክሊንግ፣ ቀፂሉ ናይ ሕርሻ ተንኪፍና ነርና፣ ሳልሳይ ናይ ሶላር ተንኪፍና ኣለና። ሕጂ ከዓ ከመይ ከም ዝሰርሕ ኣትሊስት ብጫፉ ማለት እዩ እምበር ብኣካል ከድና እኳ እቲ ቪድዮታት ኣሕፅር ዝበለ ቪድዮታት ሪከርድ ክንገብረሉ ኢና። ኦፍኮርስ ራብዓይ መወዳእታ፣ ምክንያቱ ብዙሕ እዩ ዝኸውን ዘሎ ኣርባዕተ ሰባት ዝበልኩ በዚ እዩ ማለት እዩ፣ ናይ ሪል ስቴት እዩ፣ ገዛውቲ ናይ ኢስት ኣፍሪካ። ኦፍኮርስ ናይ በዓል ናይሮቢ ናይ በዓል ካምፓላ ገለ ርእየ ኣለኹ፣ ናይ ኪጋሊ እውን ርእየ ኣለኹ ማለት እዩ። ሕጂ ብናትካ ገምጋም ናይ ሪል ስቴት ብዙሓት ከዓ ዝገዝኡ ስለ ዘለዉ ኣብዚ ማለት እዩ፣ ብፍላይ ውፅእ ኢልካ ካብ ኪጋሊ ገዚኦሞ ዝኸዱ ብዙሓት እዮም፣ ገዚኦም ዘስርሕዎ ኣለዉ፣ ብዙሕ ኣፓርትመንት ዝሰርሑ ኣለዉ፣ ዝተፈላለዩ ደረጃታት ዘለዉ ብዙሓት እዮም ዘለዉ። ሓደ ከመይ ትረኽቦ፣ ክልተ ካብ ዝኾነ ቻለንጅስ ክትገዝእ ከለኻ መሬዲካል ነገራት ዘጋጥም እንተሃልዩ ከዓ ሓደ ወይ ክልተ ቲፕስ ክትህቦም እውን ደስ ምበለኒ ነይሩ። ምክንያቱ እተን ክልተ ኢንቨስትመንት ንገብረን ዘለና ከም ሕብረተሰብ ኣብዚ ግዜ እዚ ኣነ ብዝርእየን ናይ ሕርሻን ናይ ሪል ስቴትን እየን። ብኸምኡ እየ ከዓ ኣተኩረ ኣብአን ዝሓተካ ዘለኹ ማለት እዩ። ስለዚ ካብ ጌጋታት ክእረሙለን ዝኽእሉ ኣብቲ ናይ ሪል ስቴት ገዛ ክገዝኡ ከለዉ ብፍላይ ኣብ ናይ ሩዋንዳ ተመክሮ ስለ ዘለካ ኣብዚ ግዜ እዚ ማለት እዩ፣ ሓደ ክልተ ነጥብታት ክትህቦም፣ ከመይ ከዓ ትረኽቡ ናትካ ርድኢት ማለት እዩ። እዋ ፅቡቅ ኣሎ። ሕጂ ማለት ኪጋሊ ወይ እውን ሩዋንዳ ሰላም ስለ ዝኾነ ሰብ ከዓ ኣብ ሰላም እዩ ክነብር ዝደሊ። ስለዚ ናብዚ ዓዲ መፂና ዘለና ሰላም ስለ ዝኾነ ኣቐዲምና ቅድሚ ምምፃእና ሓቲትና ኢና። እቶም ኣቐዲሞም ዝመፁ ኤርትራውያን ኣሕዋትና ሪስክ ወሲዶም እዮም መፂኦም። ንሕና ግን ሪስክ ከይወሰድና ኢና መፂና። ሰላም ከም ዘለዉ ፈሊጥና ኢና። By the way. ሶ ዝወሰድናዮ ሪስክ የለን። ሕጂ ዝመፁ ኣሕዋትና እውን ይድውሉልና እዮም፣ ብዙሓት ኣለዉ። ካብ ኤሮጳ ክመፁ ዝደልዩ ብዙሓት እዮም ኢንፎርሜሽን እንዳሓቱኻ። ምክንያቱ እቲ ናይ ኤሮጳ ሂወት ከም ዝረኣኻዮ ነዊሕ ዓመት ፀኒሕና ኢና። ሕጂ ይኣኽለካ እዩ እቲ ብኤሮጳ ሲ ነዊሕ ምስ ፀናሕካ፣ ብፍላይ ፋሚሊ ምስ መስረትካ ናብ ዓድኻ ኢኻ ትብል። እቲ ኩነታት ኣብኡ ምቹእ ስለ ዘይኮነ ምስ ናይቲ ፋሚሊ ዝተተሓሓዘ ማለት እዩ። ሕጂ ኣብዚ ሕቶኻ ንክመፅእ ግን እቲ ናይ ሪል ስቴት ብዝምልከት መጀመርያ ኣነ ከም ሓሳብ ካብተን ሓፃርቲ ማለት ኣነ ዓመትን ፈረቓን እየ ፀኒሐ። ዋላ ናይ ነዊሕ ዓመታት ኤክስፒሪየንስ ኣብዚ ዓዲ የብለይን፣ ግን ትሪኦ ኢኻ ናበይ ገፁ ይኸይድ ኣሎ፣ ኣበይ ፅቡቅ ኣሎ ወይ እውን እንታይ ከመይ ክቕየር ኣለዎ ኢልካ ስለ ቁሩብ ተስተብህለሉ። ግን እንታይ ከም ምኽሪ እንታይ ይብል፣ ሰብ ክመፅእ ከሎ ኢንቨስት ክገብር ከሎ መጀመርታ ብፅቡቅ ግዜ ክህቦ ክኽእል ኣለዎ። ሕጂ ብዙሓት ኣሕዋትና ኣለዉ መፂኦም ናይ ክልተ ሰሙን ዕረፍቲ ወሲዶም መዓት ኣሽሓት ክንደይ ዓመታት ዝሰርሕሉ ኣብ ቀልጢፎም ኣብ ሰሙን ገዚኦም ዝኸዱ ኣለዉ። ሕጂ ኣብዚ ሕጂ ከም ናተይ ኮመንት ማለት እዩ ግዜ ክወስዱ ኣለዎ ማለት ኣብ ሓንቲ ሰሙን ሲ ክንደይ ዓመት ኣብ ኤሮጳ ሂወት ንፈልጦ እንዲና። ሕጂ ክንደይ ዓመት ዘጥረይዎ ሰሪሖም ርሂፆም ዘጥረይዎ ገንዘብ ኣብ ውሽጢ ሓንቲ ሰሙን ዘይተኣክል መፂኦም ነተን ገንዘብ ጉሕፍ ኣቢሎመን ክኸዱ ከለዉ ሃይ ሪስክ እዩ። ጉሕፍ ኣቢሎመን ክብል ከለኹ ምናልባት ጥዑይ ሰብ ተከጋጥሞም ይኽእል፣ ፅቡቅ እዩ። ተዘይኮይኑ ግን እቲ ሪስክ ንምቕናስ ሕጂ ሞር ስታዲ ክገብሩ መፂኦም ንዝተፈላለዩ ሰባት ኢንፎርሜሽን ክሓቱ፣ ብፍላይ ኣብዚ ዓዲ ነዊሕ ዝፀንሑ እንድሕር ኮይኖም፣ ተመክሮ ዘለዎም ኣብቲ ዓዲ እንድሕር ኮይኖም፣ ናይ ሪል ስቴት ቁሩብ ኣፍልጦ ዘለዎም እንተኮይኖም ንዕኦም ሒዝካ ነቲ ገዛ ወይ እውን ነቲ መሬት ማስተር ፕላን ናይቲ ቦታ እንታይ እዩ? ንኣብነት ፅባሕ ንጎ መንግስቲ ዝወስዶ እንተኮይኑ፣ ምክንያቱ ኣብ ከባቢ ኤርፖርት ተኮይኑ ፑሽ ክገብረካ ክእል እዩ፣ ምክንያቱ ስራሕ እዩ ክብለካ እዩ። ሕጂ ገሊኦም ኣሕዋትና ኣለዉ ኣብቲ ናይ ዓቢ ኤርፖርት ይስራሕ ኣሎ ብዛ ዓዲ፣ ካብ ኣፍሪቃ ዳርጋ ብዕቤቱ ቀዳማይ ክኸውን ድኽእል ይስራሕ ኣሎ። ሕጂ ኣብቲ ከባቢኡ ሕጂ መሬት ሕሱር ስለ ዘሎ ኣብቲ ከባቢኡ ሕጂ ድገዝኡ ኣሕዋትና ኣለዉ። ሕጂ ጽቡቕ እዩ፣ ጽቡቕ እንታይ ድበሃል እዩ፣ ኢንቨስትመንት እዩ። ግን ምናልባት ግን ድሕሪ 2-3 ዓመት ምስ ተሰርሐ እቲ ኤርፖርት እዚ ሆቴል ስርሕዎ ወይ እውን ኮመርሻል ስለ ዝኾነ ስርሕዎ ክብልዎም ስለ ዝኾኑ ዞኒንግ ክቕየር ይኽእል እዩ፣ ሕጊ ክቕየር እዩ። ግዴታ ክቕየር ስለ ዝኾነ ኣነ እንታይ እየ ዘማኽሮም ክዳለዉ ከም ዘለዎም። እቲ ኢንቨስትመንት is good፣ ግን they have to prepare for Prepare for it. ያ፣ እዚኣ ሕጂ ከም ሓንቲ ነጥቢ ማለት እዩ። ተቐዲመ ዝበልኳ ዝኾነ ኢንቨስት ክትገብር ከለኻ ንርእሱ ዝኸኣለ ስታዲ የድልየካ እዩ። ደሓር ክትሓትት ኣለካ ንብዙሓት ሰባት ኣብዚ ዓዲ ዘለዉ፣ ንብዙሓት ንሓደ ይኮንካ። መጽናዕቲ ትወስድ። ኣነ ካብ ዝመጽእ ጥራይ 10 ዝኾነ ሓቲተ ኣለኹ። ተሓባበርቲ ኢኹም ካብዚ ዓዲ ዘለኹም ባይ ዘ ወይ። ካብዚ ኩሉ ዝረኸብኩም ኣብ ሩዋንዳ ብጣዕሚ ጥዑማት እዮም። ብጣዕሚ ጥዑማት እዮም ኣብዚ ዝጸንሑ። ከነመስግኖም ንደሊዎ። ኤግዛክትሊ። በዚ ኣጋጣሚ እዚ ንኩሎም ከነመስግኖም ይደሊ፣ ደስ ይብለኒ ማለት እዩ። ብጣዕሚ ኦፐን ዝኾኑ፣ እታ ዝፈልጥዋ እሳቶም እሳ የማኽሩኻ፣ እስኻ ሽዑ ትጥቀመላን ኣይትጥቀመላን ናትካ ውሳኔ ይኸውን። ኣብታ ዘላቶም ግዜ ግን ከም ትሪኦ ዘለኻ ናብትን ናብትን ሰብ ክብል ከሎ ኣብታ ዘላቶም ግዜ እታ ዝሓተትካዮም እሳ ብግቡእ የማኽሩኻ፣ እስኻ ሽዑ ተጠቃሚ ክትከውን ትኽእል ኢኻ ማለት። ስለዚ ኦፐን ህዝቢ እዩ፣ ሰላም ዘለዎ ህዝቢ እዩ። ዋላ ሓንቲ ሪኮመንድ ክትገብሮ ትኽእል ከተማ ወይ ዓዲ ማለት እዩ። ብሓፈሽኡ እቲ ናይ ሪል ስቴት ነዚ ይመስል፣ ፊውቸሪቲ ዘለዎ እዩ። ብሕጂ ኣብ ቅድሜና ዘሎ ግዜ ነዊሕ ናይ ኮንስትራክሽን ግዜ እዩ ከምዚ ዝሪኦ ዘለኹ። ምስ ናይ ኤርፖርት ተተሓሓዘ እዚ ዓዲ ከዓ ዝሰፍሕ ዓዲ ስለ ዝኾነ ኮንስትራክሽን ብጣዕሚ ኣገዳሲ እዩ። ካልእ ምናልባት ሼር ኮይንካ ናይ ምስራሕ እውን ኣብ ናይ ኮንስትራክሽን it is very profitable ኮይኑ ይስማዓኒ። ዋላ እውን ኩሉ ሰብ ብሓንሳብ ክመጽእ እንተዘይከኣለ ግሩፕ ኮይኑ ገለ ፓርት መጺኡ ኣብዚ ሰትል ኮይኑ ነቲ ቢዝነስ ራን ክገብሮ ይኽእል እዩ። ሕጂ ኣብቲ ናይ ሪስክ እንዲ ክወስድ ዘይደሊ እቲ ናትና ሕብረተሰብ ሪስክ ክወስድ ስለ ዘይደሊ ወይ እውን ሪስክ ክወስድ እኳ ግዴታ እንድዩ ሪስክ ክትወስድ ዘለካ፣ ግን እቲ ሪስክ ንምቕናስ ግን እቲ ናይ ሼር ጽቡቕ ኮይኑ ይስማዓኒ። ንኣብነት 10 ሰባት እንተኮይኖም ወይ እውን ሓሙሽተ ሰባት እንተኮይኖም ክልተ ካብኣቶም ኣብዚ ኮፍ ኢሎም እቶም ካልኦቶም ኣብኡ ኮይኖም ከካይድዎ ይኽእሉ እዮም። እስከ ደሓን ናብኣ ከለኻ እዚኣ ርጉድ ኣብላ እስከ ማለት እዚኣ ኣገዳሲት እያ። ባይ ዘ ወይ ፓርትነርሺፕ ከኣ ኣነ ዝጸቕጠሉ እየ። ክልተ ሰለስተ ኣርባዕተ ኣሕዋት እንተኮይንካ እንተሃሊኻ ወይ ኣዕሩኽ እንተሃሊኻ ብኸመይ መገዲ ፓርትነርሺፕ ክትገብር፣ ካብ ኣምጻእካ እታ ሕቶ እታ ዘረባ ማለት እዩ። ብኸመይ መገዲ ፓርትነርሺፕ ክትገብር ትኽእል ወይ ኣየናይ ሜላታት ክትጥቀም ይግብኣካ ዝብል እምነት ኣለካ? ንኣብነት ክበካ እየ ደሓን። ኣርባዕተ ኣሕዋት ኣለና። ኣነ ብርሃነ፣ ሰለስተ ኸኣ ኣሕዋተይ ኣለዋ ንበለን ማለት እዩ። ኣርባዕቴና ኸኣ ኣብ ኢንግላንድ፣ ጀርመን፣ ገሊና ንቕመጥ፣ ኤውሮጳን ኣሜሪካን ንቕመጥ በለና ደሓን፣ ዌስተርን ካንትሪስ ማለት እዩ። ብኸመይ መገዲ፣ ገንዘብ ከኣ ኣለና፣ 100,000 ዶላር በሎ፣ 200,000 ዶላር በሎ፣ ብዘየገድስ እቲ ብዝሒ። ብኸመይ መገዲ ቢዝነስ ክንከፍት ንኽእል? እንታይ ዓይነት ቢዝነስ እዩ? ኦፍ ኮርስ ናቱ መጽናዕቲ ክውስኹሉ እዮም፣ ጸገም ዘለዎ ኣይኮነን። ግን ኣብቲኣ ፓርትነርሺፕ ትብል ጽቕጥ ኣቢልካ እስከ ቁሩብ ኣብርህ ኣብለልና ኤማ። እወ፣ ጽቡቕቲ ሕቶ እያ። ሕጂ እንታይ እዩ ኣብቲ ናይ ፓርትነርሺፕ ዝበልናዮ ኩሉ ግዜ፣ ከምቲ ዓንተወይ ዝገለጽናዮ እንድዩ፣ በይንኻ ክትዓቢ ትኽእል፣ ግን ድሩት እዩ። ብዙሕ ኣይትበጽሕን ኢኻ። ሕጂ ፓርትነርሺፕ ኮንካ ኢኻ ክትዓቢ ትኽእል። እዚ ከኣኒ ብኸመይ እንተኢልካ፣ ኣሕዋት ጽቡቕ። ሕጂ ኣሕዋት ክትበሃል ከለኻ ጠባይካ ሓደ ኣይኮነን፣ ዝምባለኻ ሓደ ማለት ኣይኮነን። ኣብ ሓደ መኣዲ እኳ እናበላዕካ ማለት ኣሽንኳይ ቤተሰብካ ወይ መተዓቢትኻሲ፣ ኣሕዋትሲ ሓደ ክትከውንሲ ኣይተብልን ኢኻ፣ ሓደ ክትከውንሲ ኣይትኽእልን ኢኻ ማለት እየ። ዝተፈላለየ ባህሪ፣ ዝተፈላለየ ድሌት፣ ዝተፈላለየ ራእይ እዩ ደለካ፣ ኣረኣእያ እዩ ደለካ። ተረዲኻኒ? ሕጂ መጀመርያ እቲ ፕላን እንድዩ፣ ኣበየናይ ዓዲ እንታይ ክንገብር ንኽእል ወይ እውን እንታይ ከዕብየና ይኽእል ኢልካ እንዲኻ ትዘራረብ። ከምኡ ብዕላል ይጅምር ኩሉ ግዜ ኣብ ቤተሰብ፣ ኮፍ ኢልካ ብዕላል እዩ ክጅምር። እሞ ከምዚ ንግበር፣ ከምዚ ንግበር እዩ ዝበሃል። ብናይ ፋሚሊ መዳይ እዩ ዝጅምር እቲ ዕላል ማለት እዩ። ሽዑ ናብ ድሌትካ ክትመጽእ ከለኻ ወይ እውን እቶም ኣሕዋት ዝበልካዮም፣ ንኣብነት ኣርባዕተ። ባዕልኻ ኣርባዕተ ኣለና ዝበልካያ። ሕጂ ኣርባዕተ ኢኹም ኣለኹም፣ ኣሕዋት ኢኹም። ነገር ግን ዝተፈላለየ ድሌት ክህልወኩም እዩ ንቐጻሊ። ዝተፈላለየ ሓሳባት እዩ ዘለኩም። ስለዚ ናብ ትካላዊ ኣካያይዳ ክትቅይርዎ ኣለኩም። እቶም ኣርባዕተ ንኣብነት 100,000 ዶላር እንድሕር ደኣ ሃልይኩም፣ ዋላ እቶም ክልተ 100 ክህልዎም ይኽእል እዩ፣ እቶም ክልተ 50 ክህልዎም ይኽእል እዩ። ፐርሰንተጅ ሽግር የብሉ። እቲ ሓደ ክንደይ ፐርሰንት ኣለዎ፣ እቲ ሓደ ክንደይ ፐርሰንት ኣለዎ። እዩ ዝፈልዮ ማለት እዩ። ፐርሰንት ሽግር የብሉ፣ ግዴታ ኣይኮነን ኩላትኩም ኣርባዕቲኹም 50,000 ወይ እውን 100,000 ክህልወኩም። ስለዚ ኣብዚኣ እንታይ እየ ድብል፣ ገና እቲ ቢዝነስ ቅድሚ ምጅማሩ ናብ ትካላዊ ድኾነ ሕጋዊ ድኾነ እንታይ እዩ ዝበሃል ምስል ኣሎ፣ ተፋቐር ከም ኣሕዋት ተፀባፀብ ከም ጓና ድዩ ገለ ዝበሃል ነገር ኣሎ ምሽ? ሕጂ ብኸምኡ ጥራይ ክኸውን ዘለዎ። ምክንያቱ ፅባሕ ንጎ ኣብቲ ስራሕ ምስ ተጀመረ፣ ካብቲ ደጋጥም ድየ ነግረካ ዘለኹ፣ ኣብቲ ስራሕ ምስ ጀመረ እስኻ በታ እስኻ ዝሓሰብካያ ጥራይ ክትከይድ ትደሊ፣ እቲ ሓውኻ ከዓ ኖ ኣነ ደኣ ከምዚ ዝሓሰብኩ ከም ዝብለካ። ሕጂ ኣብኡ ሽዑ ዘይምስምማዕ የጋጥም። እዚ እዩ እቲ ቀንዲ ጠንቂ ማለት እዩ። ኢሚዲየትሊ ኣብታ ስራሕ ቅድሚ ምጅማራ ናብ ትካላዊ ዝግባኣካ እንታይ እዩ? ኤቭሪ ማንስ ሪፖርት ክመፅእ ከም ዘለዎ፣ ኤክስፐንስ ክህሉ ከም ዘለዎ፣ ናይቲ ኤክስፐንስ ሪፖርት ድማ ኣኼባ ክህሉ ከም ዘለዎ ናይቶም ሼር ማለት እዩ። ሼርሆልደርስ ሕጂ ወይ ከዓ ሼርሆልደርስ እዮም። እዞም ሼርሆልደርስ ከዓኒ ግቡእ ብዝኾነ ንፁር ብዝኾነ ኣኼባ እንዳተገብረ እቲ ስራሕ ክኸይድ ክኽእል ኣለዎ ከም ካምፓኒ ማለት እዩ። ኣብታ ኣኼባስ ኣብታ ጣውላሲ የሕዋት ኣይኮንካ፣ ከምኡ ትሓስቦ ክትክእል ኣለካ። እንተዘይኮይኑ እሞ ብፍቕራዊ ዝጅምር ናብ ካልእ ዝስዕብ ነዊሕ ብዙሕ ስለ ዝኾነ፣ እታ ቀንዲ ጠንቂ ድብላ ጽሑፍ ዘይኮነ ደሓን ሓወይ እንዳኣሉ ኢልካ ስኢልካ ተሕልፎ እቲ ገንዘብ። ጽባሕ ንግሆ ንዓኻ ደስ ዘይብለካ ክፍጠር ምስ ጀመረ ኣብ ዘይምስምማዕ ትበጽሕ ማለት እዩ። እዚ ንኸይከውን ግን ኣቐዲምካ ክትገብሮ ዘለካ እንታይ እዩ? ናብ ካምፓናዊ ዝኾነ ኣካይዳ ድራፍት ተውፅእ። እቶም ሼርሆልደርስ በዓል መን እዮም? ከክንደይ ኢንቨስት ገይሮም? እንታይ እዩ እቲ ገንዘብ ዕላምኡ? ሪል ስቴት ድዩ ሕርሻ? ብኸመይ እዩ ክወፅእ? መን እዩ ኸ ነቲ ቢዝነስ ራን ክገብሮ? ካብ ኣርባዕቲኹም ንኣብነት ሓደ ሰብ ራን ክገብሮ እንተሰዲድኩሞ፣ እዚ ሰብ እዚ ሼርሆልደርን ሰራሕተኛን ኮይኑ እዩ ዝኸይድ ዘሎ። ንስኻትኩም ሼርሆልደር ጥራይ ኢኹም። ንኣብነት ኣብ ካልእ ኣብ ደገ እንድሕር ሃሊኹም ዋንነት እዩ ዘለዎም እምበር ዋንነት እዩ ዘለዎም። እሱ ግን ዋንነትን ሰራሕተኛን ኮይኑ ኣሎ። ደሞዙ ክንደይ ክትከውን ከም ዘለዋ ከዓ ንስኻትኩም ኩላትኩም ኣርባዕተኹም ኮንኩም ኢኹም ትውስንሉ። እምበኣር ንስኻ ኺድ ብከምዚ ከምዚ መሰረት ደሞዝካ ክንዲዚኣ ተባሂላ ከዓ ደሞዝካ ደሞዙ እንዳተኸፈለ ከም ሰራሕተኛ ኮይኑ ሪፖርቱ ኣብ ሰዓቱ ብትኽክል እንዳ ኣፅፊፉ እንዳሰደደ ኣኼብኡ እንዳመርሐ ይኸይድ ማለት እዩ። እዚ ሕጂ ርእሱ ዝኸኣለ ቦርድ ኣሎ እንዲ። እዚ ሕጂ እቲ ቦርድ ነናቱ ሓላፍነት ኣለዎ። ሲኢኦ ኣሎ፣ ኤችፒ ኣሎ፣ ኤችኣር ኣሎ። እሱ ዝተፈላለየ ዓይነት ስተፕስ ኣለዎ ማለት እዩ። ስለዚ እታ ቀንዲ ኣነ ዝብላ ብሸር እቲ ኣነ ዝድግፎ በይንኻ ኣይዕበን እዩ። ምስ ሰባት ኮንካ ኢኻ ክትዓቢ ትኽእል። ኣሕዋት ክትከውን ትኽእል፣ ፅቡቕ ኣይኮንካ እውን ኣዕሩኽ ክትከውን ትኽእል፣ ዋላ ደይትፋለጥ እውን ክትከውን ትኽእል ኢኻ። እቲ ወረቐት እዩ ናብ ሓደ ዘምፃካ። ኣግሪመንት። ኣግሪመንት ክህለካ ኣሎ። ኣግሪመንት እንድሕር ሃልዩ ዋላ ሓንቲ ክትኮን ኣይትኽእል ኢኻ። በታ መንፅር ኣግሪመንት እስኻ ክትወፅእ ኣይትኽእልን ኢኻ፣ ሰብ ከዓ ከውፅኣካ ኣይክእልን። ምክንያቱ እታ ውዕልካ ስያ። ስለዚ እቲኣ ሼር ኣገዳሲት እያ። ፕላስ ድማ ፅሑፍ ብፅሑፍ ኖታራይዝድ ዝኾነ ማሕተም በቲ ናይቲ ዓዲ ናይ ጋቨርመንታል ከዓኒ ዝኾነ ይኹን ምስ ዘጋጥም ክዳነ ዝኽእል ኢልካ ኢኻ ከተቆሞ ዘለካ። በዚ ምስ ዝኸይድ ዋላ ሓንቲ ከጋጥመካ ኣይክእልን እዩ። እታ ምስላ እያ ንኩላ ትውዳእ ባይ ዘ ወይ። እንታይ ኸልከ እታ ምስላ? ከም ኣሕዋት። እወ፣ ከም ተፋቐር ከም ኣሕዋት፣ ተፋቐር ከም ኣሕዋት፣ ተፀባፀብ ከዓኒ ከም ጓና። ከም ጓና። ኣብ ሓደ መኣዲ ኮፍ ኢልካ ከም ቢዝነስ ተጠሚታ ከም ቢዝነስ ሽዑ ድሕሪኡ ኣሕዋት ኢኻ። ኣብታ ጣውላ ግን ሓሳብካ ክትገልፅ ኣለካ። ዘይተረዳእካ ክርዳእካ ከም ዘለዎ ክትሓትት ኣለካ። ዘይኣመንካሉ እውን እዚ ብኸመይ ይኸውን ኢልካ ንዕቤት ናይቲ ካምፓኒ፣ ንዕቤት ናይቲ ካምፓኒ ክትሓስብ ኣለካ። እዚኣ ዝረሳዕኩልካ እታ ሜይን ከዓኒ፣ ሜይን ድማ ንዕቤት ነታ ካምፓኒ ዘዕብያ ተኮይኑ፣ እታ ሓሲብካያ ዝነበርካ ካንስል ክትገብራ ኣለካ። እንድሕር ካባይ ዝሓሸ ሓሳብ ኣምፂኻ ከተረድኣኒ ኣለካ። ዋይ በዚ ንኸይድ፣ በዚኣ ዘይንኸይድ። ሕጂ እታ ንዕቤት ነታ ካምፓኒ እንድሕር ደኣ ሰሪሑ፣ ዘይዓበየሉ ምክንያት ዋላ ሓንቲ የለን ማለት እዩ። ግሬት፣ ወንደርፉል። ገለ ካብቲ ኩሉ ግዜ ሼር ክንገብሮ ግባኣና ዝብሎ ነጥብታት ኢኻ ክትጠቅስ ጸኒሕካ፣ እዚ ናይ ፓርትነርሺፕ ብፍላይ ማለት እዩ፣ ብኸመይ ከም ዝሰርሕ ፍሉጥ ዝኾነ ሕግታት ምህላውን ኣዝዩ ኣዝዩ ኣገዳሲ እዩ። ብዙሕ ከዓ ከሲቦምላ ክኸውን ተስፋ ገብር ካብዚኣ ማለት እዩ። ካልእ ግን ኣብዚ ናትና ሕብረተሰብ ብፍላይ ብታምኔል ድዩ ገለ ዝሪኦ ወይ ብፅሑፍ መልክዕ ትሪኦ ኣብ ፌስቡክ ወይ ገለ ክትከይድ ከለካ እንታይ ዝብል እዩ ወይ ኣብ ዩቲዩብ፣ ናብራ ካናዳ ዶ ናብራ ኣፍሪቃ፣ ኣፍሪቃ ዶ ኤውሮጳ፣ ኣፍሪቃ ዶ ኣሜሪካ ገለ ዝብል፣ ኣፍሪቃስ ምስዘን ናይ ምዕራብ ሃገራት ምውድዳር እዩ። ኣብ ኪጋሊ ዝቕመጥ ሰብ ኤውሮጳ በፂሑ ዘይፈልጥ ክዛረቦ ብቴዎሪ እዩ ዝዛረቦ ወይ መጽናዕቲ ዝወሰደሉ ክኸውን ይኽእል፣ ብግብሪ ግን ኣይረኣዮን ኣሎ። ኣነ ንስኻን ካብ ኤውሮጳ ኢና መጺና። ናትካ ርድኢት፣ ናተይ ርድኢት ናይ በይኑ ክኸውን ይኽእል እዩ፣ ንቡር እዩ እዚ። ኦኬ፣ ምናልባት ካልእ ሓወይ ኣብ ኢንግላንድ ዘሎ ናቱ ኣተሓሳስባ ካልእ ክኸውን ይኽእል እዩ። ብናትካ ከም ኤማ ግን ኣየናይ ይበልጽ ክትብል ትኽእል? ካብ እዛ ዝረኣኻ ኪጋሊ ኢኻ ተቐሚጥካ፣ ሩዋንዳ ኢኻ ተቐሚጥካ ዘለኻ፣ ምስታ ናይ ኤውሮጳ ዝነበርካያ ኣየናይ ይበልጽ ትብል? ኣብኡ ከዓ ገለ ነጥብታት ወይ እቲ ፍልልያት ኣድቫንቴጅ ናይቲ ክህልዎ ክእል እዩ፣ ኣብዚ ዘየለ፣ ኣብዚ ዘሎ ኣብቲ ዘየለ ክኸውን ይኽእል እዩ። ምናልባት እዚ ኣስፍሕ ኣቢልካ ተትገልጸልና እሞ፣ ነዊሕ ከይሓዝኩ ካብ ድሕሪኡ ግን፣ ደሓን ኣብቲ ናይ ካልኣይ ክፋል ክሳብ ንራኸብ ቁሩብ ዕረፍቲ ክንወስድ ኢና። ጽቡቕ ኣላ። እወ፣ ሕጂ እንታይ እዩ እቲ ናይቲ ኣፍሪቃ ዶ ኤውሮጳ ብዝብል ኩሉ ግዜ ቀደም እንድሕር ዝክር ኮይና ናተይሲ ስድራ ቤተሰብሲ ኩሎምሲ ኣብ ኣሜሪካ እዮም። ካብ ቀደም ንኣሽቱ ኮለና ማለት እዩ። ንሕና ንኣሽቱ ኮለና። ሕጂ ብሓሳብካ ኣብ ደገ ዝበለጸ ኮይኑ ይስምዓካ። ብኸምኡ ኢና ዓቢና። ሕጂ ዳርጋ ኤርትራዊ ብምሉእ እሲ ወይ ሓዉ ወይ ቤተሰቡ ገለስ ኣለዎ። ሕጂ እቲ ካብ ደገ ክመጽእ ከሎ ከዓኒ ነብሱ ቀይሩ ካልእ መሲሉ ስለ ዝመጽእ ንዓና ዘዕበየናስ በቃ ኣብ ደገስ ዝበለጸ ኮይኑ እዩ ዳርጋ ንመብዛሕትና ንኩላትና ዋላ ተዘይበልኩ ብኣይ ክሪኦ ከለኹ ክትሪኦ ከለኻ ካብ ኤርትራ ዝወፀሲ ብዙሕ ብዙሕ ህዝቢ እዩ ዘሎ። እዚ ብዙሕ ሰብ ከዓኒ ናይ ህይወት ሪስክ ወሲዱ እዩ ናብ ኤውሮጳ ዝበፅሕ ወይ ከዓ ብዙሕ ገንዘብ ከፊሉ እዩ ናብ ኣሜሪካ ዝኸይድ ማለት እዩ። ሕጂ እዚ ዝሓሸ ናብራ ኣሎ ኢሉ ስለ ዝሓስብ እዩ ማለት እዩ። ዋላ ሕጂ ንኣብነት ናብ ኣብዚ ኪጋሊ ዘለዉ ኣሕዋትና ኣለዉ፣ ዳይረክት ኣብ ኤውሮጳ ከም ዝበልካዮ ደይፀንሑ፣ ኣብ ኣሜሪካ ደይፀንሑ ኣለዉ። ሕጂ ስቲል ክሪኦ ከለኹ ኣለውና እውን ነዕልልና ኣዕሩኽትና ኣለዉ። ክሪኦ ከለኹ ሕጂ ስቲል ናታቶም ድሌት ናይ ደገ ምኻድ እዩ ኣሎ። ሕጂ ብዙሓት በቃ ጽቡቕ ዝኾነ ናብራ ከለዎም፣ ጽቡቕ ዝኾነ ቢዝነስ ከለዎም፣ ግን እቲ ሕልሞም ናይ ደገ እዩ ዘሎ። ኣፍሪቃ ገዲሞም ናብ ገዲፎም ናብ ኤውሮጳ። ሕጂ ንሕና ሲ ኣነ ሕጂ 21 ዓመት ገይረ ኣለኹ ኤውሮጳ ማለት እዩ። ሕጂስ እንታይ ኮይነ እሞ ናብዚ መፅእ? ሕጂ ዝኾነ ሪዝን ክህሉ ኣለዎ ኖ? ካብ ኤውሮጳ ናብ ዘምፃእካስ እንታይ ኮንካ? ሕጂ ብዙሕ ሰብ ካብ ኤውሮጳ ይኹን ካብ ካናዳ ይኹን ካብ ኣሜሪካ ይኹን ናብዚ ኣፍሪቃ ይመፅእ ኣሎ። ምኽንያቱ ሕጂ ተረዲእዎ ኣሎ፣ ፈላልዩ ሪኡ ኣሎ፣ ናብራ ድገበረሉ ምስ ቆልዑቱ፣ እቲ ህይወት ናትና ምስ ሕብረተሰብና ኢኻ ትነብር፣ ናትና ባህሊ ኣለና፣ ናትና ሃይማኖት ኣለና፣ ፍልይ ዝበለ ኣቦይ ኣደይ ሓብተይ ሓወይ እናበለ ዝዓቢ ሕብረተሰብ እዩ ዘለና። እዚ ከዓ ሕጂ ኣብ ደገ ኣብ ግብሪ ንክተውዕሎ ቀሊል ኣይኮነን። ሕጂ ካብቲ ናይ ቤተሰብ እንዳወፀ ይኸይድ ስለ ዘሎ እሱ ከዓ ኣይንደልዮን ኢና። ንሕና ምስ ደቅና ብሓደ ኮይና ክንነብር ስለ ንደሊ ኢና ሕጂ ካብ ኣሜሪካ ይኹን ካብ ኤውሮጳ ይኹን ናብዚ ኣፍሪቃ ንመፅእ ዘለና። ኣፍሪቃ ከዓኒ ኤርትራ ይኹን ሩዋንዳ ሲ ደቅናስ ከምቲ ንሕና ንደልዮም ጌርና ከነዕብዮም ንኽእል ስለ ዝኾንና እዚ እዩ ሕጂ ተቐዳማይ ማለት እዩ። ሕጂ ኣነ ከም ሰብ ማለት እዩ ብናተይ ተመክሮ ኣነ ንዝኾነ ሰብ ኣይምነየሉን እየ ሕጂ ንኤውሮጳ ክኸይድ ምስ ተበልዐ ብፍላይ ማለት እዩ። ከምዚ ኣነ ዝኸድኮ ብሊብያ ገለ ጌርካ ዝኾንካ ኸ ኣይትረፈኒ። እሞ ከዓ ሕጂ ምስ ተበልዐ ሕጂን ቅድሚ ሕጂ ቅድሚ ቀደም ክንወፅእ ከለና ሕጂ ዝነበረን ዘሎን በበይኑ እዩ። ሕጂ ኡ ከይዱ ሲ እንታይ እየ ክሰርሕ፣ እንታይ እየ ክኸእቱ፣ ስራሕ ስራሕ ኣቢለ ክመፅእ ብለካ ኣብ ዓመት 2 ዓመት 3 ዓመት 5 ዓመት እንታይ እየ ክሰርሕ። ሕጂ እቲ ኣብ ደገ ዘሎ ይፈልጦ እዩ። ይፈልጦ። ሕጂ እቲ ቀንዲ ግን እቲ ኣብዚ ዘሎ ግን ቁሩብ ካልእ ኮይኑ ስለ ዝረኣዮ ቀልጢፉ ህይወቱ ቅይር ደብል ኮይኑ ይስምዖ። ኣብዚ ግን ዝሓሸ ህይወት እንዳሃለዎ ከሎ ማለት እዩ። ስለዚ ነዚ ኣብዚ ምሳና ዘሎ ወርቂ እውን ከነስተባህለሉ ኣለና። ሰላም ኣለና፣ ተመስገን ኢልና ንነብር ኣለና። ጽሩይ ዝኾነ ዓዲ እዩ ማለት እዩ፣ ጥዑም ዓዲ እዩ እዚ ዓዲ። ስለዚ እቲ ናይ ምርካብን ዘይምርካብን ከዓኒ በብግዚኡ ስለ ዝኾነ ቀልጢፍና ናብ ፕሮፊት ክንብል የብልናን። ቀስ ኢልካ ኢኻ ትዓቢ፣ ቀስ ኢልካ ኢኻ ትዓቢ። ስለዚ እቲ ናይቲ ኣድቫንቴጅ ዲስኣድቫንቴጅ ዝበልካዮ ድማ ኣብ ነፍሲ ወከፍ ሃገር መቸም ኣድቫንቴጅ ዲስኣድቫንቴጅ ዘይብሉ የለን። ሕጂ ኣነ ከም ሰብ ኣብዚ ናብ ኣፍሪቃ ሰብ ዝመጽእ ካብ ኤውሮጳ ይኹን ካብ ካናዳ ይኹን ካብ ኣሜሪካ ናቱ ካምፓኒ መስሪቱ እዩ ዝሰርሕ። ባዕሉ ቦስ እዩ፣ ባዕሉ ኣካያዲ እዩ። እዚ ሕጂ ኣድቫንቴጅ እዩ። ብኣንጻሩ ናይ ኤውሮጳ ኣድቫንቴጅ ኢለ ክጽውዖ ዝኽእል ከዓኒ ተቖጺሩ ንዝሰርሕ ሰብ ከዓኒ ኣብ ኤውሮጳ ሞር ተኽእሎ ኣሎ ማለት እዩ። ሕጂ ካብ ኤውሮጳ መጺኡ ኣብዚ ዓዲ ተቖጺሩ ክሰርሕ ክብድ ይብል እዩ። የለን። የለን፣ ክንደይኻ ክትክፈል ሓደ ክትክፈል ምስቲ ዝነበረ ስታንዳርድ ናትካ ክፍሊት ዘይከይድ ስለ ዝኾነ ካብ ኤውሮጳ መጺኻ ኣብዚ ተቖጺርካ ክትሰርሕ ኣይትኽእልን ኢኻ። By definition it's not possible። ምኽንያቱ ክትነብር ኣይትኽእልን ኢኻ። ከንብረካስ ኣይክእልን እዩ። ኢንቨስት ክትገብር ኣለካ። ሕጂ ነቲ ካብ ኔው ዝመፅእ ኢንቨስት ንክንገብር ኣድቫንቴጅ። ኣብ ኢሮጳ ከዓኒ ሰብ ሰሪሑ ተቆፂሩ ሰሪሑ ክነብር ይኽእል እዩ። ሕጂ እዚ እዩ ዘሎ እቲ ኣድቫንቴጅ ናይ ክልቲኡ ማለት እዩ። ኣብዚ ዘሎ እውን ተቆፂሩ ክሰርሕ ኣይክእልን እዩ ማለት ኣይኮነን። ብመንፅር እቲ ካብ ደገ ድመፀ እየ ዝዛረብ ዘለኹ ማለት እዩ። እወ። ስለዚ መን እዩ ዝሓትት ዘሎ እቲ ሕቶ። ምክንያቱ ክሰርሕ ጥራይ ዝደሊ ሰብ እንተሃልዩ ወይ ናቱ ክእለት ናይ ስራሕ እንተኮይኑ ኩሉ ሰብ ቢዝነስማን ክኸውን ኣይክእልን እዩ። ኩሉ ሰብ ቢዝነስ ክኸፍት ኣይክእልን እዩ። ኩሉ ሰብ ዶክተር ክኸውን ኣይክእልን እዩ። ነናትና ሞያ ነናትና ስራሓት ክህልወና ንቡር እዩ። ሓድሽ ክእለት ሓድሽ ስኪል ክንመሃሮ ክነምፅኦ ንኽእል ኢና ኦፍኮርስ ምስ ግዜ። ሓፈሻዊ ግን እቲ ብዙሕ ሰብ እዩ ዘሎ ሰሪሑ ክነብር ዝደሊ በቃ ብሕፅር ዝበለ ማለት እዩ። እንታይ ዓይነት ስራሕ እዩ እቲ ፅልዋ ወይ ከዓ ፍልልይ ክገብረሉ ዝኽእል እምበር ናቱ ኣድቫንቴጅ እውን ኣለዎ። እቲ ኣድቫንቴጅ ግን ኣብዚ ዘሎ ይበልፅ ዝብል ነጥቢ እየ ወሲደ ዘለኹ ኣብዛ ናትካ መስለኒ የማ። ኦኬ፣ ኣይ ቲንክ ይኣኽለና እዩ። ብጣዕሚ ፅቡቅ ዝኾነ ዕላል ኢና ሓሊፍና። ተመሲጠ ኣነ እውን ሰሚዐዮ። ተኸታተልትና ከዓ ከምኡ ደስ ኢልዎም ተኸታቲሎሞ ክኾኑ ተስፋ ገብር። ርግፀኛ እየ ከዓ በቲ ናይ ኮመንት ሴክሽን ዝመፀና ፅሑፋት ክንሪኦ ኢና። ኦፍኮርስ ደስ እንተ ኢልኩም ደስ ኢልና ኢልኩም ዋላ እንተፅሒፍኩም ዋላ ታንክ ኢልኩም ተፅሒፍኩም ንባዕሉ ኩሉ እኹል እዩ። ክርስዓ ዘይደሊ ግን ክሳብ ሕጂ ዝረኣኹማ ምስ ምስጋና ኣብ ዝመፅ ዘሎ ሰሙናት ኣብቲ ግዜ ዘለና መዓልታት ክንብሎ ንኽእል ኢና ቪድዮ ካብ ናትኩም ዝመፀ ሓሙሽተ ሽዱሽተ ሕቶታት ከምኡ እውን ኣብቲ ብኣካል ከይደ ነይረ ገለ ዓይነት ብጣዕሚ ፅቡቅ ዝኾነ ዓብዪ ላንድ እቲ ክንገልፆ ዝፀናሕና ሎሚ ናይ ፋርሚንግ ቦታ ናይ ጎትስ ድዩ ናይ ቺክን ድዩ ካልእ ነገራትን ከድና ብኣካል ክነርእየኩም ኢና ብኡ ሕቶታት። ስለዚ እተን ሓደ ክልተ ሕቶታት ዘለዋኹም ካብአን መሪፅና ምስቲ ንዳልዎ ዘለና መደብ ክኸይድ ዝኽእል ሕቶታት ርኢና መሪፅና ንኤማ ሓውና እውን ክንሓተልኩም ኢና እሞ ኣብቲ ናይ ኮመንት ሴክሽን ፀሓፉልና ኢኹም። ኤማ፣ ዕድሜና ኣኽቢርካ ብምምፃእካ እዚ ኩሉ ዕላል እዚ ኩሉ ተመክሮ እዚ ኩሉ ፍልጠት ብምሃብካ ብጣዕሚ ኢና ነመስግነካ ብስመይን ብስም ተኸታተልትናን። ኤጌን ደሓን ኣብቲ ካልኣይ ክፋል ከዓ ፅቡቅ ጌርና ክንራኸብ ኢና። ንሎሚ ግን ብልቢ ነመስግን። Thank you so much ብሬን ስለ ዝገበርካለይ ዕድመ ብሓቂ ካብ ልቢ የመስግን። Thank you. Perfect, thank you.